እሺ፣ እግዚኣብሔር ይመስገን። ክንሃድእ ኢና እሞ ጎይታ ይባረኽ። እግዚኣብሔር ሰናይ እዩ። ሕጂ እውን ሎማዓንቲ እውን ኣምላኽ ናብ ቤቱ ዘምጻና ንሱ እዩ። እስኪ ካብ እንተ ደኣ ኣለኩም ኮይኖም ሓይሊ ትኽእሉ ተኾይንኩም ካብ ዘለኹም እሞ ሓፍ ትብሉ ኢኹም። ቃል ኣምላኽ ከንብበልኩም እዩ። ቃል ኣምላኽ ክቡር ስለ ዝኾነ እግዚኣብሔር ይባርኩም። እንተ ደኺምኩም ደሓን፣ ዘይደኸምኩም ግና ሓፍ ኢልኩም ጽቡቕ። እሺ፣ እግዚኣብሔር ይመስገን። ሎማዓንቲ እንመሃሮ እውን ሓጎስ ዝብል እዩ። ሎማዓንቲ ናይ መጨረሻ መዓልትና ክትከውን እያ ብዛዕባ ሓጎስ፣ ናይ እግዚኣብሔር ሓጎስ ማለት እዩ። ትማሊ ዘይነበርኩም ምናልባት ካብ ትማሊ ዝበልክዎ ዳርጋ ወላ ሓንቲ ኣይደግምኒ ማለት እዩ። ስለዚ ግዜ ስለ ዘየለ ማለት እዩ። እና ሎማዓንቲ ግን እግዚኣብሔር ንሎሚ ዝኾነ ቃል ዝዳለወልና ክንካፈል ኢና። መጽሓፍ ቅዱስ ከምዚ ኢሉ ኣሎ። ትማሊ ዘንበብኩልኩም ክፍሊ ኣብ መዝሙር ዳዊት 42 እዩ። ሎማዓንቲ ናብ መጽሓፍ ኢዮብ ክወስደኩም እየ እሞ፣ ነቲ ምግዱር ከ ስለምንታይ እዩ ብርሃን ዝሃቦ? እረ ነቶም መሪር ስቓይ ዝሳቐዩስ ንምንታይ ህይወት ይህቦም? ንምንታይ ህይወት ሃቦም? ነቲ መገዱ ሕቡእ ዝኾነ፣ ነቲ ኣምላኽ ብሓጹር ዝኸበቦ ሰብሲ ስለምንታይ እዩ ብርሃን ዝሃቦ? ምናልባት ብዛዕባ ሓጎስ እየ ክዛረብ፣ ግን ነዚ ዝመስል ነገራት እውን ኣብ ህይወት ስለ ንሓልፍ፣ ብዛዕባኡ እውን ንምንታይ ሓጎስና ከም ዝውሰድ ንእሽተይ ሎማዓንቲ እውን ክዛረብ እየ እሞ ናብቲ ምሉእ ሓጎስ ኣምላኽ ክንኣቱ ፍቓዱ ስለ ዝኾነ፣ እቲ ቀንዲ ኣርእስተይ ብዛዕባ ብዝተረፈስ ኣሕዋተየ ብጎይታ ባህ ይበልኩም። እዚ መሊሰ ንምጽሓፍ ንዓይ ጭንቂ እዩ ነገር ኣይኮነን፣ ንኣኻትኩም ግና ንጽንዓትኩም እዩ። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ ኢሉ እቲ ሃዋርያ። ብዛዕባ ሓጎስ እዩ እቲ ዝዛረቦ፣ ግን ሓንሳብ ሓንሳብ ኣብ ልብና ኣብ ውሽጥና እናሓልፎ ጓሂ ንምንታይ ምዃኑ እስኪ ሎማዓንቲ ኣእዳውና ሓፍ ኣቢልና እስከ ንጎይታ እስከ ተዛረበኒ በሎ። እስከ ጎይታ ክዛረበና ይከኣሎ እዩ። ትዛረቦ ቃል ብዛዕባ ሓጎስ እዩ። መጽሓፍ ቅዱስ ፍረ መንፈስ ኢሉ ፍቕሪ፣ ሓጎስ ኢሉ ኣሎ። እቲ ሓጎስ ንመሃሮ ዘለና እዩ። ሎማዓንቲ ናይ መጨረሻ መዓልቲ ብዛዕባ ሓጎስ ክዛረብ እዩ ከም ፍቓድ ኣምላኽ። ኣምላኽ ከም ዝረዳኣና መንፈሱ ብዛዕባ ሓጎስ፣ እስኪ ክርስትያን ሓጎስ ዘለዎ ህይወት ክነብር እዩ ዝግብኦ፣ ሕጉስ ህይወት ክህልዎ እዩ ዝግብኦ እዩ ዝብል እቲ ቃል እሞ፣ እቲ ቃል ግን ብዛዕባ እዚ ሓጎስ ክንለማመዶ ዝግብኣና ስለምንታይ ከም ዘይንሕጎስ ሓንሳብ ሓንሳብ ጸላኢ ከመይ ገይሩ ሓጎስና ከም ዝሰርቆ ትማሊ ንእሽተይ ተዛሪብና ኢና። ሎማዓንቲ እውን ንእሽተይ ክዛረብ እየ። ቀንዲ ኣርእስተይ ግን ብዛዕባ ሓጎስ እዩ። ከመይ ኢልና ነዚ ሓጎስ እዚ ከም ንሕዞ እዩ። ጎይታ ሎሚ ምሸት እውን ንባርኸካ ኣለና። እግዚኣብሔር ዝኣከብካና ንስኻ ኢኻ። ካብ ርሑቕ ካብ ቀረባ እግዚኣብሔር ዝኣከብካና ንስኻ ኢኻ። ኣባኻ ንውክል ኣለና፣ ኣባኻ ንጽጋዕ ኣለና። ትውክልትና ንስኻ ኢኻ። የዒንቲ ነፍሲ ወከፍና ናባኻ ይጥምታ ኣለዋ፣ ተስፋና ንስኻ ኢኻ። እግዚኣብሔር ንኣና ዝኸውን ቃል ክትልእኸልና እግዚኣብሔር ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣቶም ድማ ኣናገፎም ተባሂሉ ኣሎ እሞ፣ እግዚኣብሔር ንሎሚ ምሸት ዝኸውን ቃል ድማ ክትዛረበና፣ ሎሚ ምሸት ሓዘንና ከተርሕቕ እግዚኣብሔር፣ እግዚኣብሔር ብሓዘን ዝመጸት ነፍሲ፣ ብጓሂ ዝመጸት ነፍሲ እግዚኣብሔር፣ እግዚኣብሔር ልቦም ተዓጽዮም ዝመጹ ኣሕዋት ኣሓት እግዚኣብሔር፣ ካብ ዝሓልፍዎ ተላዕለ እግዚኣብሔር፣ ካብ ዝኾንዎ፣ ካብ ዝሰምዕዎ ተላዕለ ልቦም ዝጓሃየ፣ ሎሚ ምሸት ፍሉይ ምጽንናዕ እግዚኣብሔር፣ መለኮታዊ ምጽንናዕ ኣብ ማእኸልና ክኸውን ብኢየሱስ ክርስቶስ ስም እግዚኣብሔር፣ ካብቶም እኽሎምን ወይኖምን ምስ በዝሓሎም ዝሕጎስዎ ኣብሊጽካ ሓጎስካ ክትህቦም ይጽልየሎም ኣለኹ። ጎይታ ብኢየሱስ ክርስቶስ ስም ኣብ ማእኸልና ሓጎስ ይኹን። እግዚኣብሔር ሎሚ ምሸት እቲ ካባኻ ዝኾነ ሓጎስ እግዚኣብሔር፣ ዘይንገር ሓጎስ እግዚኣብሔር፣ እቲ ብቋንቋ ሰብ ክትርጎም ዘይከኣል፣ ክዝረብ ዘይከኣል ፍሉይ ሓጎስካ እግዚኣብሔር ኣብ ነፍሲ ወከፍና ምስ ቃልካ ክወጽእ እሞ እግዚኣብሔር ብሓቂ ክንለማመዶ እግዚኣብሔር ይሃልወና ኣይሃልወና፣ ነገራት ይስለጥ ኣይስለጥ፣ ይኹን ኣይኹን ብዘየገድስ፣ ንሕና ግና እግዚኣብሔር ንኣኻ ከነገልግለካ እግዚኣብሔር፣ ንኣኻ ክንዝምረልካ እግዚኣብሔር፣ ልዕሊ ኩሉ ድማ እግዚኣብሔር ልብና ክፍሳህን ክሕጎስን መለኮታዊ ሓጎስ ጌርካ እግዚኣብሔር ንልብና ክትሕልዎ ጎይታ ልቢ ህዝብኻ ከተሐጉስ ሎሚ ምሸት በቲ ኩሉ ትመልከሉ ሓይልኻ ብማእኸልና ክትሓልፍ ንዕድመካ ኣለና። ጎይታ ድሮ ብኣምልኾ፣ በቲ ጸሎት እግዚኣብሔር፣ ብህፃናት፣ ብኩሉ ብኣምልኾ፣ በቲ ኣብ ማእኸልና ዝኾነ ኩሉ ንስኻ ሓሊፍካ ኢኻ። ሕጂ እውን ከም ትሓልፍ ንኣምነካ ኣለና። እግዚኣብሔር ተስፋና ንስኻ ኢኻ፣ መዕቆቢና ንስኻ ኢኻ፣ ፍልጠትና ንስኻ ኢኻ፣ ክእለትና ንስኻ ኢኻ፣ ሞጎስና ንስኻ ኢኻ። እግዚኣብሔር እቲ ንምካሓሉ ወንጭፍና ንስኻ ኢኻ። እግዚኣብሔር ንጸላእትና እነውድቀሉ ሴፍና ንስኻ ኢኻ። እግዚኣብሔር ርእስና ንከላኸሉ ዋልታና ንስኻ ኢኻ። እግዚኣብሔር ከውሕና ንስኻ ኢኻ፣ ቤትና ንስኻ ኢኻ። ጎይታ ብዘይ በኣኻ ኣለና ንብሎ ነገር የብልናን። ስለቲ ኣብ ማእኸልና ዘፍሰስካዮ ሕጂ እውን ተፍስሶ ቃልካ እግዚኣብሔር መንፈስካን ተመስገን። ኣብ ማእኸልና ዝኾነ ኩሉ ጽቡቕ ሚስጢሩ ንስኻ ኢኻ። ንዘይረኣዩኻ ንስኻ እግዚኣብሔር ጽቡቕ ኮይንካ ኣብ ማእኸልና ትግለጽ ንስኻ ኢኻ። ስለዚ እግዚኣብሔር ብዘይካኻ ጽቡቕ የለን፣ ብዘይካኻ ሰናይ የለን፣ ብዘይካኻ ምዕሩግ የለን። ስለዚ ድማ እግዚኣብሔር ክብሪ እንህቦ፣ እነመስግኖ፣ እልል እንብለሉ፣ ነጣቕዓሉ በይንኻ ንስኻ ኢኻ። በተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ጎይታ ይባርኩም። እሺ፣ እግዚኣብሔር ይመስገን። ኣብ ማእከልና እንኳ ደሓን መጻኹም። እግዚኣብሔር ይመስገን። ትኽ ኢለ ትማሊ ዝበልክዎ ኣይክደግሞን እየ። ሎማዓንቲ ከዓ ክቕጽል እየ ማለት እዩ። ከም ፍቓድ ኣምላኽ ሎማዓንቲ ብዛዕባ ሓጎስ ዝብል ኣርእስቲ ክንውድእ ኢና። ከም ትፈልጥዎ እቲ ንመሃሮ ዘለና ኣርእስቲ ክርስትያን ብመንፈስ ቅዱስ ክፈርዮ ዝግብኦ መጀመርታ ፍቕሪ ኢልና፣ ብዛዕባ ፍቕሪ ከመይ ክንከውን ከም ዝግባአና፣ ፍቕሪ ክንፈሪ ከም ዝግባአና ተማሂርና ነርና። ሎማዓንቲ ድማ እንመሃሮ ንርእዮ ክንፈርዮ ዝግባአና ሓጎስ ምዃኑ፣ ክንሕጎስ ከም ዝግባአና። እዚ ሓጎስ እዚ ግን ከምቲ ዝበልኩኹም ሕጂ እውን ሃፒነስ ኣይኮንኩን ድብል ኣለኹ። ጆይ ዝብል ቃል ወይ ድማ ነገራት ምስ ተፈጸመ፣ ምስ ሰለጠካ፣ ስራሕ ምስ ረኸብካ፣ ትምህርቲ ምስ ሓለፍካ፣ ቆልዓ ምስ ወለድካ፣ ክትምርዖ ከለኻ ትሕጎሶ ደይኮነሲ፣ ብኸምኡ ኣምላኽ ኣብ ልብኻ ዘንብሮ። እግዚኣብሔር ዓብዪ ስለ ዝኾነ፣ እግዚኣብሔር መሓሪ ስለ ዝኾነ፣ እግዚኣብሔር ስልጡን ስለ ዝኾነ፣ ብምሕሳብ ኣብቲ ውሽጥኻ ዝፈስስ ሓጎስ ኣምላኽ ኢና ንዛረብ። እዚ ሓጎስ እዚ መንፈስ ቅዱስ ኣብ ውሽጥና ክፈሪ ይግብኦ እዩ። ስለዚ ክጅምር ከለኹ ከምቲ ዓንተወይ ዝበልክዎ ኣብ ፊልጲ ምዕራፍ 3 ዘላ ክፍሊ ክጅምር ከሎ ሃዋርያ ጳውሎስ ብዝተረፈ ክብል ከሎ ካብ ሕጂ ንኔው ዝብል ምተርጎምክዎ፣ ካብ ሕጂ ንነጆ ወይ ከዓ ድሕሪ ሕጂ ኣሕዋተየ ብጎይታ ባህ ይበልኩም ኢሉ። ድሕሪ ሕጂ፣ ድሕሪ ሎሚ ብጎይታ ባህ ይበልኩም ኢሉ። ቅዱሳን፣ ከምቲ ዝብለኩም ጽናሕኹ፣ እዚ ዝዛረበሉ ዘለኹ ሓጎስ ብዛዕባ ገለ ነገር ምስ ሰለጠካ፣ ስራሕ ምስ ኣተኻ፣ ሰበይቲ ምስ ረኸብካ፣ ምስ ተመርዓኻ እትሕጎስ ዘይኮነ፣ ብጎይታ ተሓጎሱ ኢሉ። ዝገርመኩም ኩሉ ነገር ይልወጥ እዩ። ሰብ ይልወጥ፣ ገንዘብ ይልወጥ፣ ሃብቲ ይልወጥ፣ ነገራት ይልወጥ፣ ኩሉ ይልወጥ። ኣብ ዓለም ዘሎ ነገር ዘይልወጥ የለን ኣሕዋተይ። ክንርስዖ ዘይብልና ሎሚ ዘሐጉሰና ነበረ ጽባሕ ተገምጢሉ ከጉህየና ይኽእል እዩ። ሎሚ እንዳኣከብናዮ ገንዘብ ጽባሕ ክብተን ይኽእል እዩ። ሎሚ ዝሰራሕናዮ ጽባሕ ክፈርስ ይኽእል እዩ። ዘይፈርስ፣ ዘይለዋወጥ፣ ዘይቀያየር ጎይታ ዝበሃል ኣብ ሰማይ ዝተቐመጠ፣ ሰባት ኮነ መንግስታት ኮነ ዘይልውጥዎ፣ ኩሉ ሳዕ ኣብ ዝፋኑ ዝኾነ፣ ብኡ ግን ኩሉ መዓልቲ ክንሕጎስ ንከኣል እዩ ኣሕዋተይ። ስለዚ መጽሓፍ ቅዱስ ብዝተረፈ ክብል ከሎ ሃዋርያ ጳውሎስ ካብ ሕጂ ንኔው፣ for the rest እዩ ዝብል፣ ካብ ሕጂ ንኔው ንስኻትኩም ሓጎስኩም ብጎይታ ይኹን ኢሉ። ሕጂ ሚስጢር ሓጎስና ሰባት ተኾይኖም ሰባት ክልወጡ ከለዉ ሓጎስና ይኸይድ። ገንዘብ ተኾይኑ ገንዘብ ክጠፍእ ከሎ ሓጎስና ይጠፍእ። ካልእ ካልእ ንብረት ተኾይኑ እቲ ንብረት ክጠፍእ ከሎ ሓጎስና ምስኡ ይኸይድ ማለት እዩ። መጽሓፍ ቅዱስ ግን ብጎይታ፣ እንደገና እዚ ሃዋርያ እዚ ኣብ ምዕራፍ 4 ቁጽሪ 4 ብጎይታ ኩሉ ሳዕ ተሓጎሱ። እቲ ሚስጢር ሕጂ ተሓጎሱ ክብል ከሎ እቲ ሚስጢር ብገንዘብ ኣይኮን ኢሉ። ብገንዘብ ኣይኮነን ኢሉ፣ ብስራሕ፣ ብትምህርቲ፣ ብዕዮ፣ ኩሉ ሳዕ፣ ምክንያቱ ኩሉ ሻዕ ክትሕጎስ ኣይትኽእልን ኢኻ ብትምህርቲ፣ ብዕዮ እውን ይምኖ እዩ። ብጎይታ ግን ኣብ ጸጽባሕ ሓድሽ ስለ ዝኾነ፣ ስለ ዘይምኖ፣ ስለ ዘይለዋወጥ ኩሉ ሳዕ ክትሕጎስ ይከኣል እዩ። እምበኣር ኣሕዋተይ፣ መጽሓፍ ቅዱስ ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ ኢሉ። ኣብ ኢሳያስ ምዕራፍ 12 ቁጽሪ 3 ሓደ ክፍሊ ኣሎ። ካብ ዒላታት ምድሓን ከኣ ብደስታ ማይ ክትቀድሑ ኢኹም ኢሉ። ኣብታ መዓልቲ እቲኣ ድማ ክትብሉ ኢኹም፣ ንእግዚኣብሔር ኣመስግኑ፣ ንስሙ ጸውዑ፣ ግብሩ ኣብ ኣህዛብ ፍሉጥ፣ ስሙ ልዑል ከም ዝኾነ ንገሩ ኢሉ። እምበኣር ካብ ዒላታት ምድሓን ከኣ ብደስታ ማይ ክትቀድሑ ኢኹም። ሕጂ ዝገርመኩም፣ ሰብ ክድሕን ከሎ፣ ኣብ ውሽጡ ዳግም ክውለድ ከሎ፣ ኣብ ውሽጡ ዝፍጠር ብገንዘብ ኣይርከብ፣ ብምንም ነገር ዘይርከብ ሓጎስ ኣምላኽ ኣሎ። ምናልባት ጽንሕ ኢሎም ክገልጾ እየ። ኣብ መዝሙር ዳዊት ምዕራፍ 4 ቁጽሪ 7 ድማ እንታይ ኢሉ? ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ ሓጎስ ኣብሊጽካ ኣብ ውሽጠይ ሓጎስ ኣንበርካ። እምበኣር እዚ ሓጎስ እዚ ዳዊት ርግጸኛ እየ ብገንዘብ ተዝሕጎስ ነይሩ እንታይ ምበለ? እኽሊ ዝሓለይ እሞ ክሕጎስ ኣይበለን። ዝገርመኩም፣ እኽሊ ምስ በዝሓሎም ዝሕጎስዎ ኣሎ፣ ንብረት ምስ በዝሓሎም ዝሕጎስዎ ኣሎ፣ ክኸስቡ ከለዉ ዝሕጎስዎ ኣሎ። ንሱ ግን ዝህበና ሓጎስ ልዕሊኡ ዝኾነ፣ ብገንዘብ ኣይቁጸር፣ ብንብረት ኣይቁጸር፣ ብወላ ሓደ ዘይቁጸር ፍሉይ ሓጎስ መንፈስ ቅዱስ ኣብ ውሽጥና ይፈሪ። ሓንሳብ ሓንሳብ ምንም ዘይብልና ከለና፣ ምንም ዘይብልና ከለና፣ ሓንቲ ሰበይቲ ሲ ሓደ ግዜ ኢሎማ ጾምን ጸሎትን ውዒላ ብጎይታ ኣብ ገዛ ምስ መጸት ሲ ሓንቲ ብሽኮትን ማይን ጥራይ ረኺባ። ኣብቲ ውሽጣ ኸኣ ፍሉይ ሓጎስ፣ ነታ ብሽኮታ ሒዛታ፣ እታ ማይ ከኣ ሒዛታ፣ ቁርጥም እናበለት፣ ርኢኻ ዶ? ምስ ነብሳ እኮ እያ። እዛ ብሽኮትን ማይን ጎይታን ኣለኒ። ከመይ ትብሉ ኣለኹም? እቲ ሓጎስሲ ብብሽኮቲ፣ ብሓንቲ ብሽኮቲ ክትሕጎስ ትኽእል ኢኻ። ገርመኩም፣ እቲ ሚስጢር ብጎይታ ስለ ዝኾነ፣ ብንብረት ኣይኮነን፣ ብጉልበት ኣይኮነን፣ ኩሉ ይልወጥ እዩ። እስኪ ምናልባት ሎማዓንቲ ግን ካብቲ ትማሊ ዝረኣኽዎ ንእሽተይ ዝመስል፣ ነዚ ኣብ ውሽጥና ዝነበረ ክፈሪ ዝግብኦ ሓጎስ ኣምላኽ ዘምክን፣ ልብና ኣብ ክንዲ ሓጎስ ክፈሪ ጓሂ ክፈሪ ዝገብር ገለ ገለ ነገራት ኣሎ እሞ ንዕኡ ከርእየኩም እስከ። ኢዮብ፣ መጽሓፍ ኢዮብ ክወስደኩም እየ። ናይ ኢዮብ ታሪኽ ኩላህና ንፈልጦ ኢና። ኢዮብ እንታይ ኢሉ? ነቲ ምግዱር ከ ስለምንታይ እዩ ብርሃን ዝሃቦ? ኣረ ነቶም መሪር ስቓይ ዝሳቐዩስ ንምንታይ ህይወት ሃቦም ኢሉ። ሕጂ እንታይ ይዛረብ ዘሎ? ኢዮብ ኣዝዩ ይሳቐ ስለ ዘሎ፣ ኣዝዩ ጉህዩ ስለ ዘሎ፣ ዝረኸቦ ሽግር ንፈልጦ ኢና። ብሓደ መዓልቲ ኩሉ ንብረቱ፣ ኩሎም ደቆም ምስ በረሰ፣ ብሓደ መዓልቲ ኣካላቱ እውን ኩሉ ምስ ሓበጠ፣ ምስ ቆሰለ፣ እዚ ሰብኣይ እዚ እንታይ ይብል ኣሎ? ነዚ ጉሁይ ሰብ፣ ነዚ ሓዘንተኛ ሲ ኣምላኽ ስለምንታይ ብህይወት ክነብር ፈቒድሉ? ንምንታይ ዘይቀትሎ? ንምንታይ ዘይወስዶ? ነቲ መገዱ ሕቡእ ዝኾነ፣ ነቲ ኣምላኽ ብሓጹር ዝኸበቦ፣ ሓጹር ዝብል ዘሎ ሕጂ እንታይ እዩ? በቃ ብገለ ትሪኮላታ ነገር ተሓጺሩ ዝሳቐ ሰብሲ ስለምንታይ እዩ እግዚኣብሔር ብርሃን ሂብዎ? ህይወት ሂብዎ። ቅዱሳን፣ ኣብ ዓለምና ከም ትፈልጥዎ ሰባት ኣብ ገለ ሽግር ይኣትዉ እሞ ጸበቦም ኮይኑ ይስምዖም እሞ ንምንታይ ብህይወት እነብር ኢሎም ይጭነቑ። ክህሉ ከኣል እዩ ሰብ፣ ንምንታይ ኣነ ብህይወት እነብር? ኣምላኽሲ ስለምንታይ ብህይወት ተንብረኒ ኣለኻ? ውሰደኒ ዝብል ሰብ ኣይሰኣን ድዩ ብጓሂ? ካብቲ ከባቢኡ ዘሎ ሽግር ተላዕለ ጽልምት ይብሎ እሞ ሰብ፣ እንታይ እየ ዝገብር ዘለኹ ኣንታ እግዚኣብሔር? ንዓይ ዘይትወስደኒ፣ ንዓይ ዘይትወስደኒ፣ ቅተለኒ። ገሊኣቶም ድማ ናይ ብሓቂ ዘሕዝን እንሰምዖ ብዙሕ ግዜ ዝግበር፣ ርእሶም ባዕሎም የጥፍእዋ ከይተረድኦም። ምኽንያቱ እቲ ዝረኸበቦም ሽግርሲ ዓብዪ ኢሎም ካብ ዓቕሞም ንላዕሊ ስለ ዝኾኖም፣ ስለ ዝጽልምቶም፣ ርእሶም ገሊኣቶም ዝጎድኡ ኣይሰኣኑን እዮም። ዝገርመኩም፣ መጽሓፍ ቅዱስ ግን እንታይ ዝብል ዘሎ ሎማዓንቲ ከርእየኩም እየ። እስከ ሎሚ ምሸት ብጓሂ ዝመጻኹም ኣሕዋት ኣሓት ክትህልዉ ይከኣል እዩ። ጽልምት ኢልኩም ምትንፋስ ትስእኑ፣ ምናልባት ዝጓሃኹም፣ ልብኹም ትታሕዘ ኣሕዋትን ኣሓትን ትህልው ኢኹም። ገለ ነገር ዝተወስደኩም፣ ገለ ነገር ዝኸሰርኩሞ ነገር ዘለኩም፣ ገለ ነገር ዝተቆርፀ፣ ዝፈረሰ፣ ዝተመንጠልኩሞ ነገር ክኸውን ይኽእል እዩ። ስራሕ ድዩ፣ ትምህርቲ፣ ካልእ ካልእ ኣይፈልጥን። ብዙሕ ነገር ዝሓለፍኩም እሞ ከም እዮብ፣ ክንዲ እዮብ ካ ዘይኮነ ግን ገለ ሽግር ሓሊፍኩም ጽልምት ዝበለኩም። ዝገርመኩም ሰብ ምስ ጓሃየ ልዕሊ ዓቕሙ ኮይኑ ክስምዖ ከሎ መጀመርታ ዝብሎ እንታይ እዩ? ክርስትያን እንተኮይኑ ኣንታ እግዚኣብሔር ውሰደኒ፣ ስለምንታይ ብህይወት ተንብረኒ ኣለኻ? ዘይትወስደኒ ኢሉ። መጽሓፍ ቅዱስና ኤልያስ ዝበሃል ከምኡ ኢሉ ይብለና። ኢዛቤል ምስ ፈከረትሉ ጠፋእኻ ጠፋእኻ ምስ በለቶ ፈሪሁ ኣንታ እግዚኣብሔር እንታይ ይገብር ኣለኹ? በጃኻ ውሰደኒ፣ ምስ ኣቦታተይ ክድቅስ ውሰደኒ። ገርመኩም ሰብ ምስ ጨነቆ ሞት እዩ ዝምነ። ብፍላይ እዮብ ድማ ምስ ጨነቆ እንታይ ኢሉ መስለኩም? ህይወተይ ሃፋ ምዃና ዘክር ኢልዎ ንእግዚኣብሔር። ኣዒንተይ እውን መሊሰን ጽቡቕ ነገር ኣይክርእያን እየን። ተስፋ ዝቆረጸ ሰብ ድሕሪ ሕጂ ጽቡቕ ኣሎ ኣይሓስብን እዩ። ኣብ ኣዒንቱ ዝረኣዮ ጸልማት ጥራይ እዩ። ተስፋ የብለይን ኢሉ ቁርጽ የብሎ እሞ ልቡ ሓዘን ይመልእ እሞ ድሕሪ ሕጂ ሰናይ ዝበሃል ነገር የለን ይብል እሞ ሓጎስ ክፈሪ ዝግብኦ ውሽጡ ሓዘን ይፈሪ፣ ጓሂ ይፈሪ። ከምቲ ትማሊ ዘንበብናዮ ከም ዳዊት ንመደቀሲኡ ብንብዓቱ ብብኽያቱ የጠልቅዮ። ነፍሱ ትብሎ ምማትሕሸካ፣ ምማትሕሸካ ትብሎ። ሰባት እውን ከምኡ ይብልዎ። ብደገ ዝሰምዕዎ እውን ከምኡ ይብልዎ። ሰይጣን እውን ከምኡ ይብሎ። ነፍሱ እውን ከምኡ ትብሎ። መጽሓፍ ቅዱስ ድሕሪ ሕጂ ተስፋ ይብልካ። መጽሓፍ ቅዱስ ግን ሓንሳብ ሓንሳብ እናሓልፎ ሰብ ይሓልፍ እዩ ብመከራ። ሓንሳብ ሓንሳብ እናሓልፎ ጸልማት ዝመስል ነገር ኣሕዋተይ፣ ከቢድ ዝመስል ነገር ንኽንሓልፎ ከለና ምናልባት ዘጉህየና ልብና ዝሕዘና ነገር ብዛዕባኡ ክዛረብ ከሎ ዳዊት ከምዚ ኢሉ፣ ከይተዋረድኩ ተጋገኹ ኢሉ። ሕጂ ግና ቃልካ እሕሉ ኣለኹ፣ ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ ኢሉ። ትፈልጡ ዲኹም? እግዚኣብሔር ሓንሳብ ሓንሳብ ብገለ መከራ ክንሓልፍ ከለና ንዓና ኣይመስለናን እዩ። ኣምላኽ ግን ዓላማ ኣለዎ። ቅዱሳን፣ ብመከራ ክንሓልፍ ከለና ዳዊት እንታይ ኢሉ? ኣነስ ኢሉ ከይተዋረድኩ ተጋገኹ ኢሉ። ሕጂ ግና ቃልካ ሕሉ ኣለኹ፣ ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ። ሎማዓንቲ ከዘክረኩም ዝደሊ ንእሽተይ በብቁሩብ ናብ ሓጎስ ክንፈሪ ምእንቲ፣ ንሓደ ዝጓሃየ ሰብ፣ ተስፋ ዝቆረጸ ሰብ ብሓደ መዓልቲ ተሓጎስ ክትብሎ፣ ልብኻ ይለወጥ ክትብሎ ምናልባት ዝኸብድ ተመሲሉ፣ መጀመርታ ክብለኩም ዝደሊ እግዚኣብሔር በዚ ትሓልፍዎ ዘለኹም መጀመርታ ይፈልጦ ስለ ዝኾነ፣ ካብዚ መከራ ዝመስል፣ ካብዚ ጸልማት ዝመስል፣ ካብዚ ከቢድ ነገር ዝመስል እግዚኣብሔር ሰናይ ነገር ከውፅእ ይከኣሎ እዩ። ስለዚ ከም ዳዊት እዚ ውርደተይ ንሰናይ ኮነለይ ክትብልዎ ኢኹም። ስለዚ ሎማዓንቲ ገና ከይኮነ ከሎ ካብዚ ንሓልፎ ዘለና መከራ ዝመስል ነገር እግዚኣብሔር ሰናይ ከውፅእ ስለ ዝኾነ፣ ካብኡ ጽቡቕ ፍረ ክፈሪ ስለ ዝኾነ፣ ካብ በላዒ ብልዒ ዘውፅእ ኣምላኽ ስለ ዝኾነ፣ ብዝሓለፍና እንተሓለፍና፣ ብዝሓለፍኩም ትሓልፉ እንተለኹም ሎማዓንቲ ኣሕዋተይ፣ እትሓልፍዎ ዘለኹም ከቢድ እንተመሰለ፣ እቲ ውርደትኩም ግን ካብኡ ግን እግዚኣብሔር ሰናይ ከውፅእ እዩ። ውርደትኩም ንሰናይ ክኸውን እዩ። እምበኣር ኣሕዋተይ፣ መብዛሕትኡ እዋን እምበኣር ኣነ ንስኻትኩምን ውሽጥና ሓጎስ ከይንፈሪ ዝገብረና እንታይ እዩ? ዲያብሎስ ዝብለና፣ ኣእምሮና ዝብለና፣ ሰባት ዝብሉና፣ ብዛዕባና ዝብልዎ ንደግም ንውዕል ንዑ። መጽሓፍ ቅዱስ ኣብ ዘጸኣት ምዕራፍ 14 ቁጽሪ 13 ብዛዕባ ደቂ እስራኤል ክዛረብ ከሎ ፈርዖን ከምዚ ኢሉ። ፈርዖን ድማ ብዛዕባ ደቂ እስራኤል ከምዚ በለ ይብለና። በረኻ ውሒጥዎም ኣብ ምድረ በዳ ቀባሕባሕ ይብሉ ኣለዉ እሞ ክብል እዩ ኢልዎ። እግዚኣብሔር ባዕሉ እኳ እዩ። እቲ ከምኡ ዝብል መን እዩ? ናብቲ በረኻ ምስ ከዱ በረኻ ውሒጥዎም ኣብቲ ምድረ በዳ ኸዓ ቀባሕባሕ ይብሉ ኣለዉ ኢሉ ፈርዖን። ደቂ እስራኤል ድማ ልክዕ እቲ ቋንቋ ደጊሞም፣ "እንሆ ንሕና ኣብዚ በረኻ ቀባሕባሕ ንብል ኣለና፣ ምእንቲ ክንጠፍእ ኣውፂኻና፣ ምእንቲ ክንመውት ኣውፂኻና" ክብሉ ጀሚሮም። ኣሕዋተይ፣ ኣብ ምድረ በዳ ዝመስል እንተሃለና፣ ብምድረ በዳ ዝመስል ህይወት ንሓልፍ እንተሃለና፣ ከቢድ ዝመስል እንተሃለና፣ እግዚኣብሔር ግን ከም ሓያል ጅግና ምሳና እዩ። ቅዱሳን፣ ዲያብሎስ ኣብ ምድረ በዳ ኢኻ ዘለኻ፣ ኣብ ጸልማት ኢኻ ዘለኻ፣ ኣኺልካ ክብለካ ክእል እዩ። ንስኻ ግን ንዕኡ ኣይትድገሞ። እግዚኣብሔር ከም ሓያል ጅግና ምሳይ እዩ። እግዚኣብሔር ብርሃነይን ምድሓነይን እዩ። ካብ መን እየ ዝፈርህ? ካብ መን እየ ዝስንብድ? ክንብሎ ይግባኣና። ዕሽነት ክንዛረብ ኣይግባኣናን እዩ። ሞት ክምነ ከሎ ሰብ፣ ዝገርመኩም፣ ሞት መፍትሒ ኣይከውን እዩ። ሞት ንሲኦል እዩ ዘምርሓካ፣ ብፍላይ ብዘይ ክርስቶስ ክኸውን ከሎ። ድሕሪ ሰብ፣ ድሕሪ ሞቱ ፍርዲ ኣለዎ፣ ኣሕዋተይ። ስለዚ እምበኣር ንሞት ኣይኮንናን ከም ኤልያስ ንምነ። ንሕና መጽሓፍ ቅዱስ ኣይክመውትን እየ፣ ብህይወት ክነብር ኢና ክንብል ዝግብኣና። ኣነ ኣይመውትን እየ፣ ብህይወት ክነብር እየ፣ ክብሪ ኣምላኽ ከዓ ከዘንቱ እየ፣ ወንጌል ክሰብኽ እየ ክንብል ይግብኣና። ቋንቋ ሰብ ዘይኮነ ቋንቋ ኣምላኽ ክንዛረብ ይግብኣና፣ ኣሕዋተይ። እምበኣር ኣሕዋተይ፣ ብዝሓለፍና እንተሓለፍና፣ ከቢድ ዝመስል ነገር እንተሓለፍና፣ ብፈተና እንተሓለፍና፣ ሃዋርያ ጳውሎስ እንታይ ኢሉ? ኣሕዋተይ፣ ሃዋርያ ያዕቆብ፣ በበይኑ ዓይነት ፈተና እንተበጻሓኩምሲ፣ ንኹሉ እንታይ ግበርዎ? ከም ሓጎስ ቁጸርዎ። ዝገርመኩም፣ ብፈተና ይሕለፍ እዩ። ነገር ግን ነቲ ፈተና ትሪኦ እሞ ደሓን ዓወት ኣሎ። ዝገርመኩም፣ ብዘይ ፈተና ዓወት የለን። ለንቅነ ኩዕሶ እግሪ ድዩ ገለ ጸወታ ኣሎ፣ ንፈልጦ ኢና መብዛሕትና። ኩዕሶ እግሪ ክጻወቱ ከይዶም ከይተፈተኑ ከለዉ፣ እምነቶም ከይተፈተነ ከሎ ኣይስዕሩን እዮም። ንኽትስዕር ክትጻወት ኣለካ፣ ክትፍተን ኣለካ፣ ክትጎይ ኣለካ። ዝገርመኩም እምበኣር፣ እቲ ናይ እግዚኣብሔር ዓወት ኣነ ንስኻትኩምን እንቕበሎ ድማ ብፈተና ክንሓልፍ ከለና እዩ። እቲ ኣባና ዘሎ እምነት፣ ኣባና ዘሎ እምነት ክፍተን እንተኾይኑ፣ ከምቲ ወርቂ ብሓዊ ዝፍተን፣ ብፈተና ንሓልፍ እሞ፣ ብፈተና ክንሓልፍ ከለና፣ እቲ ኣባና ዘሎ ናይ ወርቂ እምነት ብሓዊ ይፍተን እሞ፣ ቅኑዕ ድዩ ኣይቅኑዕን ይፍለጥ። ዝገርመኩም፣ መጽሓፍ ቅዱስ ከምኡ እዩ ዝብል። እምበኣር እግዚኣብሔር እውን ነቲ ኣብ ውሽጥና ዘሎ ጽቡቕ ጽባቐና፣ ኣብ ውሽጥና ዘሎ ውህበት ከውጻልና፣ ከውጽኦ እንድሕር ደልዩ እውን ሓንሳብ ሓንሳብ ብፈተና ክንሓልፍ ከለና ኮሊዑ እቲ ኣብ ውሽጥና ዘሎ ጽባቐ የውጽኦ። ቅዱሳን፣ ህዝቢ ኣምላኽ፣ ብፈተና ክንሓልፍ ከለና እግዚኣብሔር ምሳና እዩ። ስለዚ ዳዊት እንታይ ኢሉ? ብርባ ርባ ድነ ሞት እንኳ እንተኸድኩ ንስኻ ምሳይ ኢኻ እሞ ክፉእ ኣይክፈርህን እየ። ብርባ ርባ ድነ ሞት ግን እንታይ ይግበር እዩ? ይኽየድ እዩ ማለት እዩ። ኣሕዋተይ፣ ርባ ርባ ድነ ሞት ንኸይድ ተለና ኮይንና እግዚኣብሔር ምሳና እዩ። ኣምላኽ ዓላማ ኣለዎ። ብኡ ምስ ኣሕለፈና ካባና ዘውፅኦ ጽባቐ ኣለዎ። እምበኣር ሎማዓንቲ ትማሊ ዘይረኣኽዋ ንእሽተይ ክሪኣ ዝደሊ እንታይ እያ? ዲያብሎስ ብፍላይ ኣብ ምድሪ ኣብ ዘለናዮ ሃገር ከለና ብፍላይ ድማ ሓደ ነቲ ኣብ ውሽጥና ዘሎ ሓጎስ ክቐትሎ ዝጥቀመሉ ሜላ እንታይ እዩ? ዘይምዕጋብ ዝበሃል እዩ። ዕጋበት ዝበሃል ንስእን። ዘለና ነገር ሒደት ኮይኑ ይስምዓና። ኩሉ ዘለና ነገር ሒደት ኮይኑ ይስምዓና። መጽሓፍ ቅዱስ ናይ ዕብራውያን ጸሓፊ ክዛረቦም ከለዉ ከምዚ ኢልዎም፣ ንሱ ባዕሉ ኣይሓድገካን ከቶውን ዕሽሽ ኣይክብለካን ኢሉ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ። ዝገርመኩም እንታይ ድብለሉ መጽሓፍ ቅዱስ? ኣይትስርሑ ይበለን፣ ስርሑ፣ መድቡ። ነገር ግን ኩሉ መዓልቲ ክንጅምር ከለና ካብ ዕጋበት ኢና ንጅምር። እዚ ክገብር እየ እናበልና ኣብ ውሽጥና ሲ ነቲ ናይ ሎማዓንቲ ሓጎስ ይሓልፈና ኣሎ። ሎሚ ክንሕጎሶ ዝግብኣና፣ ሎሚ ባህ ክብለና ዝግብኦ፣ ሎሚ ንኣምላኽ ከነመስግኖ ዝግብኣና ምስጋና ይሓልፍ ኣሎ። ህዝቢ ኣምላኽ ብሰንኪ እቲ ኣብ ቅድሜና ዘቐመጥናዮ ምሳና ዘሎ ነገር ብዘይ ምዕጋብና ሎማዓንቲ ከይተሓጎስናላ፣ ከየመስገናላ ትሓልፍ ኣላ። ጽባሕ ኸዓ ከምኡ ትሓልፍ፣ ድሕሪ ጽባሕ እውን ከምኡ ትሓልፍ። መጽሓፍ ቅዱስ ግን በቲ ዘለኩም ዕገቡ፣ ኣብ ምስጋና ኣብ ሓጎስ ኮይንና ፕላን ክንገብር ንኽእል ኢና። ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ ኣብ ምዕራፍ 6 ቁጽሪ 6 እንታይ ኢልዎ? ግናኸ ኣምልኾ ምስ ይኣኽለኒ ንምባልሲ እንታይ እዩ? ዓብዪ ረብሓ እዩ ኢልዎ። ርኢኹም? ኣምልኾ ምስ እንታይ ኣላታ? ይኣኽለኒ ምባል። እስከ ሎሚ ምልስ ኢልኩም እሞ ሕሰብዎ። ስለምንታይ ኢኹም ሎማዓንቲ ዘይተሓጎስኩም? ስለምንታይ ኢና ባህ ዘይብለና? ስለምንታይ ኢና ዘይንሕጎስ ኢልኩም? ገለ ይሰለጠን። እዚ ረኸብናዮን፣ እዚ ሓፂር ኣሎ፣ በዚ ኣይከደን ዝበሃል ነገር እዩ። መፅሓፍ ቅዱስ ግን በቲ ዘለኩም ዘሎ ሎሚ ኣብ ኢድና ዘለና እንታይ እዩ? በቲ ኣብ ኢድና ዘሎ ነገር ክንሕጎስን ባህ ክብለናን ሓጎስ ክንፈሪ ይግባኣና። ሰይጣን ነቲ ኣብ ውሽጥና እግዚኣብሔር ዝፈረዮ ሓጎስ፣ ክፈሪ ዝግብኦ ሓጎስ ገና እሞ ዘይብልካ ይብለካ። ኣየር እኳ ዘይብልካ ብሎም ንገሊኦም ምኾን ኣይፈለጥን። ዝገርመኩም ግን ሎማዓንቲ ኣብ ምሳና ዘላ ነገር ንእሽተይ ትኸውን ትኸውን፣ ብኣኣ ግን ከመስግነካ ኣለና። ብኣኣስ እግዚኣብሔር ስለ ዝሃብካና ነመስግነካ ኣለና። በዚ ዝሃብካና ተመስገን ክንብሎ ግባኣና። ብኡ ተሓኪምና ኣምልኾ ምስ ይኣኽለኒ ንምባል ዓቢ ረብሓ ኣለዎ። ሎሚ ደድሕሪ ዓለም እናኸድና ነቲ ዓለም እናመሰልና ዝገርመኩም ናይ ሎማዓንቲ መዓልቲ ይሓልፈና ከይተሓጎስና ከየመስገና። ሃዋርያ ጳውሎስ ኣብ ምዕራፍ 4 ኣብታ ዘንበብናያ ክፍሊ ዓንተወይ ኣብ ቁፅሪ 11 እንታይ ኢሉ? ኣነስ በቲ ዘሎኒ ይኣኽለኒ ንምባል ተማሂረ እሞ ስኢነ ስለ፣ ሕጂ ምናልባት ኣብኡ ሕልፍን ትርፍን እፈልጥ ኢሉ ኣሎ፣ ኣብ ታሕቲ ምህላው እፈልጥ፣ ጥሜት እፈልጥ ኢሉ ኣሎ፣ ዕርቃን እፈልጥ ኢሉ። ዝገርመኩም በቲ ኩሉ ግን በቲ ዝህበኒ ሓይሊ ብክርስቶስ ንኩሉ ክእሎ ኢሉ። እምበኣር በቲ ዝህበኒ ሓይሊ በቲ ዘሎኒ ይኣኽለኒ፣ ተተላትኒ ተኣኽለኒ እያ፣ ተመስገን ምባል ተማሂረ ኢሉ። ቅዱሳን፣ ቅድሚኡ ክፍሊ ተሪኢኹም ሃዋርያ ጳውሎስ ብጎይታ ተሓጎሱ ዝብል ዘሎ በቲ ዘለዎ ይኣኽለኒ ምባል ስለተማሃረ እዩ። ንጽባሕ ኣይትዕየ ኢለ ድየ? ኣይበልኩን። ንሎማዓንቲ ግን ብዘለና ንተሓጎስ፣ ብዘለና ሎማዓንቲ ንኣምላኽ ነመስግኖ። ንጽባሕ ክንምጠጥ ክንብል ናይ ጽባሕ ከይረኸብናዮ እናበልና ክንጭነቕ፣ ሰላምና ክስረቕ ፍቓድ ኣምላኽ ኣይኮነን። ናይ ምሳሌ ጸሓፊ ሰለሙን ክልተ ነገር ኣቐሚጡ ኣሎ። ንዐን ከም በልኩሞ ክሓልፈን። ኣብ ምሳሌ ምዕራፍ 16 ቁጽሪ 8፣ ካብ ብዙሕ እቶት ኢሉ ምስ ዓመፃ ኢሉ ሒደት ምስ ጽድቂ ይሓይሽ ኢሉ። ዝገርም እኳ እዩ። ጽቡቕ መኻራይ። ኣብ ምዕራፍ 28 ቁጽሪ 6 ከዓ ከምዚ ኢሉ፣ ካብቲ ብጠዋይ መገዲ ዝኸይድ ሃብታምሲ ብንጽህና ዝመላለስ ድኻ ይሓይሽ። ከም ምኽሪ እሞ ንውሰዶ ንዕኡ። እስከ ቅዱሳን፣ ብዘለካ ምዕጋብ ክብል ከሎ መጽሓፍ ቅዱስ፣ እስኪ ናብ ዘፍጥረት ምዕራፍ 33 ክወስደኩም እሞ፣ ኣብኡ ክልተ ኣሕዋት መናቱ ኣለዉ። ኤሳውን ያዕቆብን ይበሃሉ። ሕጂ ኣብቲ ክፍሊ እንታይ ንርኢ? ኤሳው ንሓዉ ምስ ረኸቦ እንታይ ኢልዎ? ያዕቆብ ድማ ህያባት ኣዳልዩ ጸኒሑ ንኤሳው እንታይ ኢልዎ? እንካ ኢልዎ። ኤሳው ከኣ ከምዚ ኢልዎ ብለና፣ ሓወየ ዝኣኸለኒ ኣሎኒ፣ ናትካስ ንኣኻ ደኣ ይኹን ኢልዎ። ሕጂ እቲ ቃል ክተንብቦ ከለኻ ቀሊል እዩ ዝመስል። ምናልባት እውን ሃብታም ነይሩ ይኸውን ክትብሉኒ ኢኹም ክንብል ኢና ከምና። ሓቂ እንድዩ። ደሓር ያዕቆብ ግን ክምልስ ከሎ እንታይ ኢልዎ? ኣምላኽ ኣጸጊኒ፣ ኩሉ መሊኡለይ ኣሎ እሞ እቲ ዝሰደድኩልካ ገጸ በረኸተይሲ ውሰድ ደኣ ኢሉ ግዲ በሎ። ንሱ ኸኣ ወሰዶ ብለና። ሕጂ ኣብቲ ክፍሊ ኤሳውሲ ብናይ ዘመንናስ ዘይኣማኒ፣ ንኣምላኽ ዘይፈልጥ ሰብ ጌርና ክንቆጽሮ ይከኣል እዩ። እዚ ንኣምላኽ ጽቡቕ ገይሩ ዘይፈለጠ ሰብኣይ ግን በቲ ዘለንስ ይኣኸለኒ ተማሂሩ። ትፈልጡ ዲኹም? ሓንሳብ ሓንሳብ ካብ ኣመንቲ ዘይኣመንቲ ዝሕሽሉ ግዜ ኣሎ። ዘይኣመንቲ ብዘለዎም የመስግኑ፣ ይኣኽለኒ ዝብሉ ትሰምዕ። ከመይ ኤሳው? ኤሳው ኣነሲ ሓወየ ዘለኒ ይኣኽለኒ ኢሉ። ምናልባት ሃብታም እዩ ነይሩ ዝኸውን፣ ሓቂ እዩ። ይኣኽለኒ ዘይብሉ ግን ሃብታማት እዮም፣ ኣይኮነን ድዩ? ይኣኽለኒ ዘይብሉ ለይትን መዓልቲ ዝጭነቑ፣ 3 ቢልዮን ዝነበሮም 6 ቢልዮን ክገብርዎ ዘይድቅሱ ዝጭነቑ ሃብታማት እዮም። ሃብታማት እዮም ይኣኽለኒ ዘይፈልጡ። ገርመኩም፣ ድኻ ይሓይሽ። ነገር ግን እዚ ሰብኣይ እዚ ይኣኽለኒ ምባል ተማሂሩ ነይሩ። እቲ ዝገርም ያዕቆብ ባዕሉ እውን ኣምላኽ ኣጸጊኒ ኩሉ መሊእለይ እሞ እቲ ዝሰደድኩልካ ገጸ በረኸት ውሰዶ ዳ ኢሉ ግዲ በሎ ብለና። ያዕቆብ ድማ እቲ በረኸት፣ ገጸ በረኸት ሚስጢሩ ኣምላኽ ምንባሩ ይፈልጦ እዩ። እቲ በረኸት ዘምጽኦ እግዚኣብሔር እዩ። እንተ ሃብኩኻሲ ክምሎ እዩ። ኣሕዋተይ፣ ይኣኽለኒ ምባል ሚስጢሩ ትውክልትኻ ኣብ እግዚኣብሔር ተኾይኑ። ኣብ ኣምላኽ ዝትውክልቱ ሰብ ይኣኽለኒ፣ ምኽንያቱ እግዚኣብሔር ክረድኣኒ፣ ሎሚ ዝሃበኒ እግዚኣብሔር፣ ኣብ ዘብጽሓኒ እግዚኣብሔር ጽባሕ እውን ክረድኣኒ እዩ ክብል ይከኣል እዩ። ያዕቆብ ዓጊቡ ጥራይ ዘይኮነ ንኸካፍል ፍቓደኛ ክኸውን ከሎ ንሪኦ። ካብቲ ዘለዎ ሃብቲ ከካፍል ከሎ ንሪኦ። እንካ ክብል ከሎ ንሪኦ። ኣሕዋተይ፣ ስስዐ ጭንቀት እዩ ዘምጻልካ። ስስዐ ክትምንጠጥ ከለኻ ዕረፍቲ የብልካን። እቲ ኣምላኽ ኣብ ውሽጥኻ ክፈሪ ዝግብኦ ሓጎስ ኣምላኽ ኣይፈርን እዩ። ስለዚ እምበኣር መጽሓፍ ቅዱስ ኣነ ንስኻትኩም ሎሚ ንመሃሮ ዘለና ካብ ትምህርቲ እንታይ እዩ? ዲያብሎስ ነቲ ሎማዓንቲ ክንፈርዮ ዝግብኣና፣ ሎማዓንቲ ብሓጎስ ክንኣትዎን ክንወጾን ዝግብኣና ሰላምና ክሰርቕ እንድሕር ደልዩ፣ ኣብ ውሽጥና ዝነበረ ዕጋበት ይወስዶ እሞ ብስስዐ ንምላእ። ደሓር ስስዐ ወይ ድማ ዘይምዕጋብ ስለ ዘለና ዘይዓገበ ሰብ ክሕጎስ ኣይክእልን እዩ። ኣሕዋተይ፣ እምበኣር ሎሚ ከም ኤሳው ከም ያዕቆብ ይኣኽለኒ ክንብል፣ ከም ሃዋርያ ጳውሎስ ኣነስ ይኣኽለኒ ምባል ተማሂረ እየ። ኣምልኾ ምስ ይኣኽለኒ ምባል ዓቢ ረብሓ ኣለዎ። ይኣኽለኒ ክንብል ይግብኣና። ዲያብሎስ ነቲ ኣብ ውሽጥና ዘሎ ሰላም ክፈሪ ዝግብኦ ሓጎስ ንሎማዓንቲ ንሕጂ ብዕጋበት ሎሚ እንታይ ዘይብልኩም ኣይፈልጦን፣ እንታይ ዘይብልና ኣይፈልጦን። ብዘለና ግን መጽሓፍ ቅዱስ በቲ ዘለኩምሲ በቲ ኣብ ኢድኩም ዘሎስ ዕገቡ ኢሉ መጽሓፍ ቅዱስ። እምበኣር ቅዱሳን፣ እዚ ኮይኑ እቲ ሓጎስና ዝሰርቆ ሎማዓንቲ ናብቲ ናይ እግዚኣብሔር ሓጎስ ብገንዘብ ዘይኮነ፣ ብንብረት ዘይኮነ፣ ብፍልጠት ዘይእቶ፣ ዓለም ዘይብላ፣ ኣብ ዓለም ዘይርከብ ሓጎስ ኣምላኽ ክንፈርዮ እግዚኣብሔር ደልየና። እስኪ ኣብ ነህምያ ምዕራፍ 8 ቁጽሪ 10 ዘሎ እሞ ከም በልኩም፣ ንሱ ኸኣ ኢልዎም ነህምያ፣ ኪዱ ዝሰብሐ ብልዑ፣ ዝጠዓመ ድማ ስተዩ፣ ነቶም ዘይብሎም ከኣ ጊደኦም ስደዱሎም። እዛ መዓልቲ እዚኣ ንጎይታና ተተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጓሃዩ በሎም ብለና። ኣብዚ ክፍሊ እዚ እንተ ደኣ ርኢናዮ እቲ ሓሳብ ብምሉኡ ነህምያ ነቶም ህዝቢ ዝዛረቦም ዘሎ እንታይ እዩ? እዞም ህዝቢ እዚኦም ይበኽዩ ነይሮም፣ የልቅሱ ነይሮም። እናልቀሱ ከለዉ፣ እናበኸዩ ከለዉ እንታይ ይብሎም ኣሎ? እምበኣር እዛ መዓልቲ እዚኣ ተቐደሰት ንእግዚኣብሔር እያ እሞ፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ በሎም። ዝገርመኩም፣ ሓጎስ እግዚኣብሔር ዝበሃል እዩ ዝዛረቦ ዘለኹ። ሓጎስ እግዚኣብሔር ክትፈሪኹም፣ ምናልባት ጸኒሕ ኢልና ክንሪኦ ኢና። ኣብ ምዕራፍ 12 ቁጽሪ 43 እንታይ ይብል ምስለኩም? በታ መዓልቲ እቲኣ ድማ ዓብዪ መስዋእቲ ሰውኡ፣ ኣምላኽ ዓብዪ ሓጎስ ኣሐጒስዎም እዩ እሞ ደስ በሎም። እተን ኣንስትን እቶም ደቀን ከኣ ተሓጎሱ። ሓጎስ የሩሳሌም ክሳዕ ርሑቕ ተሰምዐ። ሕጂ ሎሚ ምሸት ኣሕዋተይ ክንወፅእ ከለና ሰባት ናብ ቤተ ኣምላክ ከይመፁ ዝኽልክሎም ሓደ እንታይ ይመስለኩም? ኣብ ዓለም ዘየለ ሓጎስ እዩ። ኣብ ዓለም ዘይርከብ ነገር እንተ ደኣ ኣሎ ኮይኑ ሓጎስ እዩ። ብገንዘብ ኣይርከብ፣ ብሃብቲ ኣይርከብ፣ ብፍልጠት ኣይርከብ። ከም ሓጎስ ገይሩ ንዓለም ተሰዊርዋ ዘሎ የለን። ገርመኩም ኣብ ዓለም ኣዘራርባ ኣሎ። ገንዘብ ሃፒነስ ክበካ ክእል እዩ። ሓጎስ ግን ጆይ ዝበልኩኹም ኣይሂበካን እዩ፣ ፍስሃ ኣይሂበካን እዩ። ወይ ብኻልእ ኣዘራርባ ገንዘብ መድሃኒት ከም ዝገዝኣልካ እሞ ጥዕና ከም ዘይሂበካ፣ ሓጎስ ኣምላኽ ብገንዘብን ብንብረትን ብፍልጠትን ተፈላጥነትን ክመጽእ ኣይከኣልን እዩ። ኣብ ዓለም ዘለዉ ሓጎስ ደልዮም እንዳ ሓጎስ ክለባት ይኸዱ። ሓጎስ ደልዮም መስተ ይሰትዩ፣ እዝን እትን ይገብሩ እሞ ኣይረኽብዎን ከኣ። ኣብኡ ስለ ዘይኮነ ቦትኡ። ኣሕዋተይ፣ ሓጎስ ኣምላኽ ደኣ ኣበይ ኣሎ ትልኩምኒ? ኣብ ቤቱ እዩ ዘሎ ቅዱሳን። ሕጂ ቅዱሳን ግን ከምቲ ዝበልኩኹም ብዘይ ምዕጋብና ዲያብሎስ ዘንብሮ ብዝተፈላለየ ነገር ርእስና ሓጎስ ኣምላኽ ክንገልጾ ስለ ዘይከኣልና፣ ኣብ ውሽጥና ሓጎስ ኣምላኽ ክንፈሪ ስለ ዘይከኣልና፣ ኣብ ቤት እግዚኣብሔር ሓጎስ ከም ዘሎ ተዝፈልጡ ሰባት ክሕጎሱ ምመጹ። ርኢኹም? ክሕጎሱ ኢሎም እኮ እዮም ገንዘቦም ከፊሎም ፈቐዱ ፈቐዱ ዘይክድዎ ይብሎምን። ህዝቢ ኣምላኽ ብኸምኡ ተዝሕጎስ፣ ህዝቢ ኣምላኽ ብኣምላኹ ተዝሕጎስ እሞ ከም ናይ ኢየሩሳሌም ሓጎስ ቤት ኣምላኽ ክሳብ ወሰን ምድሪ ተዝስማዕ፣ ሰባት ነዚ ሓጎስ ደልዮም ናብ ቤት ኣምላኽ መጹ። ርኢኹም? ሓጎስ ኢየሩሳሌም ሲሉ ክሳብ ርሑቕ ተሰሚዑ ይብለና። ምኽንያቱ እቲ ህዝቢ በቃ ሓጎስ ብሓጎስ እዩ ኮይኑ፣ በቃ ሓጎስ ይስሕቕ። መን እዩ ምንጩ ኸ? እግዚኣብሔር። ኣብቲ እዋን እቲ ኢየሩሳሌም ህንፃ ፈሪሱ ነይሩ። ሽዑ ምናልባት የዕርይዎ ሃለኽለኽ ዝብልሉ ዝነበረ ግዜ እዩ። ይሃንፁ ኣለዉ፣ ዳግም ህንፃ ተባሂሉ ስራሕ ኣለዉ፣ ተቃወምቲ ኣለውዎም፣ በዚ ዝፃብእዎም ኣለዉ፣ በዚ ዝተኾታኾትዎም ኣለዉ፣ ብዙሕ ነገር ኣሎ። ኣብዚ ኩሉ ማእኸል ግን ሓጎስ ኣምላኽ፣ ሓጎስ እግዚኣብሔር፣ እቲ ሓይልና ዝኾነ ሓጎስ እግዚኣብሔር ኣብ ማእከል ኢየሩሳሌም፣ ኣብ ማእከል ህዝቡ ስለ ዝፈሰሰ፣ ሓጎስ እግዚኣብሔር እቲ ህዝቢ ብሓጎስ፣ ኣሰቡት ብሓጎስ፣ ኣንስቲ ብሓጎስ፣ ደቂ ብሓጎስ፣ መንእሰያት እቲ ሓጎስ ክሳብ ወሰን ምድሪ፣ ክሳብ ርሑቕ ተሰሚዑ። ሓጎስ ይስማዕ እዩ። ሓጎስ ንርሑቕ ይስማዕ እዩ። ወጋዕታ ስለ ዘለዎ፣ ሰሓቕ ኣለዎ፣ ኩነታቶም ኣይኮኑን ዝርኢ ዘለዉ። ብዛዕባ ጦብያ ኣይኮኑን ዝሓስቡ ዘለዉ። ሳምባላጥ እንታይ ይገብር ኣሎ ኣይኮነን ዘገድሶም ንሳቶም። ሳምባላጥ ድዩ ጦብያ ድዩ? ሕጂ ግን ሳምባላጥ ይህሉ ኸውን፣ ጦብያ ይህሉ ኸውን፣ ካልእ ዕንቅፋት ይህሉ ኸውን፣ ሓጎስ እግዚኣብሔር ግን ኣብ ማእከል ህዝቡ ስለ ዝፈሰሰ፣ ስለ ዝፈረየ እቲ ህዝቢ ክሕጎስ ጀሚሩ። ምናልባት እዚ ህዝቢ እዚ ፍርቁ ኣብ ተማሪኹ ከይዱ እዩ። ዝገርመኩም ኣይነበረን እኮ እቲ ህዝቢ። ብዙሓት መንእሰያት ተማሪኾም ከይዶም፣ እቲ ህዝቢ ፍርቁ ይነበረን። ተሓዋዊሶም፣ ብዙሕ መከራ ሓሊፎም፣ ነህምያ ክሰምዕ ከሎ ከም ትዝክርዎ በኺዩ። ሕጂ ግን ስለ ዝረኸቡ ዘይኮነ፣ ዝተለወጠ ስለ ዝሃለወ ዘይኮነ፣ ነገር ግን ሓጎስ እግዚኣብሔር፣ ቅዱሳን፣ ሓጎስ እግዚኣብሔር ኣባና ምስ ዝፈስስ ሰባት፣ ሙሉእ ዓለም ዘሎ ህዝቢ ዝገርመኩም ሓጎስ ክገዝእ እኮ ዝውዕል ትፈልጡ ዲኹም? ክሕጎስ ኢሉ እኳ እዩ ሰብ ገንዘብ ከፊሉ እንዳ ክለባት ከይዱ ክሕጎስ እኳ እዩ ይፍትኖ እሞ ድየ ኣለኻ ሓጎስ። ናብ ገለ ቦታ ኸዓ ይኸይድ፣ ቦታ ኸዓ ይቕይሩ፣ ሓጎስ እኳ እዮም ደልዮም። ኣይቦትኡን እዩ። እቲ ምንጪ ሓጎስ ዝኾነ የሱስ ክርስቶስ ኣብ ዝፋኑ እዩ ኣሕዋተይ። ህዝቢ ኣምላኽ ብኣምላኹ ክሕጎስ ይግብኦ። ቅዱሳን፣ ዓለም እኮ ሓጎስ እያ ስኢና ዘላ። ብገንዘባ እኮ ሓጎስ እያ። ብኸምኡ ዝዕደግ እንተ ደኣ ኮይኑ፣ ብነፃ እንተ ደኣ ሓጎስ ፈሪና ሎም ኣሕዋተይ። ህዝቢ ኣምላኽ ኩሉ ድምፁ ተዝስማዕ እሞ፣ ድምፁ ክብለኩም ከሎ ድምፂ ሓጎሱ፣ ብምርካቡ ዘይምርካቡ ዘይኮነ፣ ዲያብሎስ ይፍትኖ ዶ ይፍትንዎ፣ ዲያብሎስ ይጻባእካ ዶ ወጻባእካ፣ ነገራት ይሕንኩለካ ዶ ብዘየገድስ፣ ልዕሊኡ ግን ናብቲ ምንጪ ሓጎስ ዝኾነ የሱስ ክርስቶስ ትጥምት ኣለኻ ኮንካ፣ ካብኡ ፍረ ሓጎስ ፈሪኻ ሰባት ሓጎስ ክብሉ ናብ ቤተ ኣምላኽ ክመጹ እዮም። ምስክርነት ከይሰምዑ ከለዉ፣ "እዚ ሓጎስ እዚ ዝህብ ኣምላኽ የድልየኒ" ይብሉ እዮም። ከምዚ ገይሩ ዘሐጉስ እሞ ዘይብልካ ከለኻ ይሃልኻ ኣይሃልኻ፣ ነገራት ኣይለዋውጥካን፣ ክርስቶስ ኣይልወጥን እዩ፣ ኣሕዋተይ። ኣብቲ ቃል ኣምላኽ ክንሪኦ ከለና፣ እታ ቀዳመይቲ ዝገበርዋ ንቃል ኣምላኽ ይሰምዑ ነይሮም። እታ ክፍሊ እስኪ ከንብበልኩም፣ ኣብ ቁጽሪ 8ን 9ን ከምዚኣ ትብል፣ ነቲ መጽሓፍ ሕጊ ኣምላኽ ብግልጺ ኣንበበሎም። እዝራ እዚ፣ እቶም ህዝቢ ኸኣ ነቲ ተነበ ምእንቲ ከስተውዕልዎ ድማ ይገልጸሎም ነበረ፣ ይሰብኮም ነይሩ። ቃል ኣምላኽ ስብከት ይሰምዑ ነይሮም። ኩሎም እቶም ህዝቢ ኸኣ ቃል ሕጊ ክሰምዑ ከለዉ ይበኽዩ ነበሩ ይብለና። ሎሚ እኳ እቲ ልብና ተሪሩ እዩ፣ ትፈልጥዎ ኢኹም። ቃል ኣምላኽ ሰሚዕና ዳርጋ ተለማሚድናዮ ስለ ዝኾንና እዩ። እቶም ህዝቢ ግን እቲ ቃል ኣምላኽ ክዝረብ ከሎ፣ ኩሉ እቲ ህዝቢ ነቲ ቃል ኣምላኽ ሰሚዑስ ይበኪ፣ ከመይ ኢሎም ክጸርዎ? ኣሕዋት፣ ቃል ኣምላኽ ምስ ለመድካዮ ኮይኑ እምበር፣ ንገሊኦም እኮ ኣጋጢሙኩም ዘሎ ቃል ኣምላኽ ትነግሮም ከለኻ፣ ገለ ክበኽዩ ከለዉ፣ ብቀደም ምስ ለመድናዮ ደኣ ልብና ተሪሩ እምበር፣ ቃል ኣምላኽ ክሰምዑ ከለዉ ይበኽዩ ነበሩ። ነህምያ፣ እቲ ትርሻታን እዝራ እቲ ካህን ጸሓፍን እቶም ህዝቢ ዘስተምህሩ ዝነበሩ ሌዋውያን ንኹሉ እቲ ህዝቢ፣ "እዛ መዓልቲ እዚኣ ንእግዚኣብሔር ኣምላኽኩም ተቐዲሳ እያ እሞ ኣይትሕዘኑን ኣይትብከዩን" በልዎም ይብለና። ቅዱሳን፣ ቃል ኣምላክ ክትሰምዕ ከለኻ ሓጎስ ኢኻ ትፈሪ። ግን ዝነብዕዎ ዝነበሩ ንብዓት፣ ንብዓት ጓሂ ከይመስለኩም፣ ንብዓት ሓጎስ እዩ። ስለዚ ድማ እዮም ኣብዚ ክፍሊ እዚ ድሕሪ ተሪኢኹሞም ሓጎሶምሲ ክሳብ ወሰን ምድሪ፣ ክሳብ እቲ ጎረባብቲ ዝነበረ ሃገራት፣ ክሳብ ርሑቕ ተሰሚዑ። ቅዱሳን፣ ቃል ኣምላክ ክትሰምዕ ከለኻ ኣብ ውሽጥኻ ብኸምኡ ብግርህነት ክትቅበሎ ከለኻ፣ ብግርህነት ክትሰምዖ ከለኻ፣ ኣብቲ ቃል፣ ቃል ሓጎስ ኣሎ ኣሕዋተይ። ኣብ ውሽጥኻ መንፈስ ቅዱስ ሓጎስ ይፈሪ። ርግጸኛ እየ ጥዒምናዮ ኣለና። ቃል ኣምላኽ ስቕ ኢልካ ብግርህነት ክትሰምዖ ከለኻ፣ ልብኻ ከፊትካ ክትቅበሎ ከለኻ፣ ኣብ ውሽጥኻ ኩነታትካ ካልእ እዩ። ዲያብሎስ ዝብለካ ካልእ እዩ። ኩነታትካ ካልእ እዩ። ኣብ ውሽጥኻ ዝስምዓካ ሓጎስ ግን ካብቶም እኽሎምን ወይኖምን ምስ በዝሓሎም ዝሕጎስዎ ሓጎስ ኣብሊጹ ይስምዓካ ኣሕዋተይ። እታ ካልኣይቲ እውን ሰብ ክድሕን ከሎ ሓጎስ ይስምዖ። ዓንተይ ኣንቢበልኩም ነይረ። ካብ ዒላታት ምድሓን ከኣ ብደስታ ማይ ክቐድሑ እዮም ኢሉ። ሕጂ ኣብቲ ምድሓን ዘለዎ ሰብ ክድሕን ከሎ ዝገርመኩም ኣብ ውሽጡ ምስ ደሓነ ሰብ ዘይንገር፣ ዘይንገር እንታይ ማለት ይመስለኩም? ክግለጽ ዘይከኣል። ኣብ ትግርኛ ዘይንገር ሓጎስ ክትሕጎሱ ኢኹም ክብል ከሎ ብቋንቋኻ ክትገልጾ ዘይትኽእል ትሕጎስ። ንምንታይ ተልካዮ እሞ እንድዒ ግን ብታሕጓስ ግን፣ ብታሕጓስ ግን ውሽጥኻ ልውጥ እብል። ኣዚኻ ትሕጎስ። እንታይ ኣለካ ተኢሎምኻ ኸ? ኩሉ ነገር ሕማቕ እዩ ዘሎ፣ ኣብ ውሽጥኻ ዘሎ ግን ካብ ኣምላኽ ዝኾነ ብመንፈስ ቅዱስ ዝኾነ ሓጎስ ትፈሪ ኣሕዋተይ። ሓደ ጽቡቕ ምሳሌ ሲ ኣብ ግብሪ ሃዋርያት ስሉብ ኢትዮጵያዊ ፊልጶስ ምስ መሃሮ መሰ ጠመቆ ይብለና። ተጠሚቑ። ደሓር ፊልጶስ መንፈስ ቅዱስ መንዚዕዎ። ካብ ማይ ምስ ወፁ ኸዓ ይብለና መንፈስ እግዚኣብሔር ንፊልጶስ መንዝዖ። ሕጂ እዚ ሰብኣይ እዚ እንታይ ክኸውን ዝግብኦ ተልኩምኒ? ብሓንሳብ ኣለዉ። ብሓንሳብ ከለኻ ሲ እቲ ሓደ ስውር ተዝብለካ እንታይ ይስማዓካ? ትስንብድ። ዝደሓነ ሰብ ግን ከምኡ ይብሉን። ምስ ተመንዝዐ እቲ ዝቕበሎስ ባ ተቐቢለየ፣ ክርስቶስ ወሲደየ፣ ባህ ኢልዎ መገዲ ኸደ እምበር መሊሱ እኳ ኣይረኣዮን። ዝደሓነ ሰብ ገርመኩም ብዛዕባ ገለ ኣይቆጻጸር፣ መን ኮይኑ ኣይብል፣ ውሽጥኻ ዳግም ሓቀኛ ምድሓን ዝተቐበለ ሰብ ካብዚ ጥቕኡ ተሰዊሩስ እሱ ግን ዘድልዮ ተቐቢሉ እዩ። እናተሓጎሰ ባህ እናበሎ መገዱ ቀጺሉ እምበር መሊሱ ግልጽ ኢሉ ኣይረኣዮን። ሰብ ክድሕን ከሎ ክንድሕን ከለና ዝስምዓና፣ ንቃል ኣምላኽ ክንሰምዕ ከለና ዝስምዓና ሓጎስ፣ እንፈርዮ ሓጎስ፣ ብገርህነት ክንሰምዖ ከለና ንቃል ኣምላኽ፣ ብገርህነት ከነንብቦ ከለና፣ ብገርህነት ክንሰምዖ ከለና ኣብ ውሽጥና ሲ፣ ዋ፣ እምበር ዶ ጥዑየ ክንድዚ ሓጎስ ሲ ኢኻ ትብል ሓንሳብ ሓንሳብ። ነገራት ክትሪኦ ከለኻ ካሊእ ዘሎ፣ ግን ኣነ ከዓ እዚ ሓጎስ፣ እንድዒ ሰብ ዳ ከይርእየኒ ኢኻ ትብል። ሰባት ርኢኹም ዘለኹም ኣብ ሓዘን ተረዲኦም ሲ፣ ኣመንቲ ኮይኖም ተረዲኦም እሞ ይንገሩ እሞ ሓዘን ኣብቲ ውሽጦም ግን ሓጎስ ይሽገሩ። መንፈስ ቅዱስ ሲ መንፈስ ሓጎስ እዩ ኣሕዋተይ። ሓዘን ይሰብር፣ ጓሂ ይሰብር፣ ዝተፈላለየ ጸቂ ጸልማት ብምሉእ ሰባቢሩ ኣብ ውሽጥና ብኸምኡ ሓጎስ ንፈሪ ኣሕዋተይ። ሎሚ እምበኣር ከባቢኹም እንታይ ኣሎ ኣይፈልጦን፣ ኩነታትና እንታይ ኣሎ ኣይፈልጦን፣ መን ይጸበና፣ ከመይ ጸልማት ንሓልፍ እግዚኣብሔር ይፈልጥ። እንታይና ስኢንና፣ እንታይና ከሲርና፣ በየኒና ሓሊፍና እግዚኣብሔር ይፈልጥ። ኣምላኽ ግን እንታይ ደልየና መስለኩም? ካብቶም እኽሎምን ወይኖምን ምስ በዝሓሎም ዝሕጎስዎ ሓጎስ፣ ዝሰለጦም ቀኒዕዎም ዝበሃሉ ሰባት ዝስምዑ፣ ካብኡ ዝበልጽ ሓጎስ ኣምላኽ ክንፈሪ፣ ንዕኡ ክንፈሪ፣ ንዕኡ ክንነብር፣ ኣብዚ ውሽጥና ሲ ዝፈሪ ነገር ክፈሪ የብለይን። ብርግጽ ውሽጠይ ግን ሓጎስ ምሉእ እዩ ክንብል። ሳልሰይቲ ናይ መጨረሻ ዝጠቕሳ እንታይ እያ? ሓጎስ ኣምላኽ ዘፍሪ ሚስጢር ሓደ እንታይ ኣሎ መስለኩም? ምስ ክርስቶስ የሱስ ዘለና ሕብረት፣ ምስ ጎይታ ዘለና ሕብረት። ክንደይና የሱስ ዓርኪ ልበይ ኢልና ንዝምር፣ ግን ደው ኢልናሉ ዘይንፈልጥ፣ ረኺብናዮ ዘይንፈልጥ። ኣብ ቤተ ክርስቲያን ክንመጽእ ከለና ዓርኪ ልበይ የሱስ ይዝመር እሞ ንደግሞ። ግን ክንደይና ናይ ብሓቂ ኣዕሩኽ የሱስ ዝኾንና? ግላዊ ሕብረት ምስ ጎይታሲ ዓርክና፣ ናይ ሓቂ ዓርክና፣ መማኽርትና፣ መዛርብትና፣ እንተ ደቀስና ዝሕልወና፣ ኮፍ እንተበልና ዘዛርበና። ዝገርመኩም ዓርኪ የሱስ እንድሕር ኮይኑ ሓደ ሰብ እንታይ ትርእይዎ ምስለኩም? ዘይለዋወጥ ሰላም ኣምላኽ፣ ሓጎስ ኣምላኽ ክፈሪ። እዚ ሓጎስ እዚ ብዕርክነት ምስ የሱስ ዝርከብ ኣሎ፣ ዘይንገር። ስለዚ ዳዊት እንታይ ኢሉ? "ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ" ኢሉ። ሕጂ ናይ ኣብ ቅድሚ ገጽካ እንታይ ማለት እዩ መስለኩም? ኣብ ህላውነትካ ማለት እዩ። ኣብቲ ንስኻ ዘለኻዮ፣ ኣብቲ ንስኻ ዘለኻዮ ኣብኡ ናይ ሓጎስ ምልኣት እዩ ዝብል። እዚ ናይ ሓጎስ ጽጋብ ዝብል ዘሎ ኮምፕሊት ዝብል ቃል፣ ናይ ሓጎስ ሙሉእ ሓጎስ ኣሎ። በቃ ምሉእ ሓጎስ ዝበሃል ሲ፣ ሰሚዕኩም ዘለኹም፣ ናብ መርዓ ይኸዱ እሞ ወለድና "ምሉእ ሓጎስ ይግበረልኩም" ገለ ብሉ። ምን እቲ መርዓ ባዕሉ ምሉእ ሓጎስ ኣይኮነን ማለት እኮ እዩ። ሓቅኻ እዩ። ናይ የሱስ ክርስቶስ ምስ ኣምላኽ ዝለገበ ሰብ ኣብቲ ህላውነት ኣምላኽ ግን ምሉእ ሓጎስ ኣሎ ኣሕዋተይ። እምበኣር ክርስትያን ኣብ ህላውነት ኣምላኽ እንድሕር ዝነብር ኮይኑ፣ ምስ ክርስቶስ ዝኣቱን ዝወፅእ እንተኮይኑ፣ ክርስቶስ ምስኡ እንተሎ፣ ሎሚ እስከ ብዛዕባ እዚ ክዛረብ እስኪ ፍቐዱለይ። ቤተ ክርስቲያን ህላውነት ኣምላኽ ተለዋ፣ ግለሰባት ህላውነት ኣምላኽ ተሎ ምስኦም፣ ክርስቶስ ምስኦም ድሕር ዝስጉም ኮይኑ ኣሕዋተይ። ነገራት ክህልወና ክእል እዩ፣ ሃብቲ ክህልወና ክእል እዩ፣ ትምህርቲ ክህልወና ክእል እዩ። ህላውነት ተዘይብልና ከንቱ ኢና ኣሕዋተይ። ህላውነት ናይ የሱስ ክርስቶስ ክንኣቱን ክንወፅእን ከለና ምሳና ዝኣቱ ዝወፅእ ደዛርበና። ሓንሳብ ሓንሳብ ንፊልጶስ ኣብቲ ላዕሊ ከም ዝረኣናዮ መንፈስ ኣምላኽ ከዓ ናብቲ ገጽካ ኣቢልካ ሕለፍ ኢልዎ ብለና። ትሪኦ ኣለኹም፣ ምስኡ እኳ ክስጉም ከሎ ሲ ሕለፍ። ሃዋርያ ጳውሎስ ሓደ መዓልቲ ከዓ ለይቲ መፂኡ ሲ መንፈስ ከዓ ጎይታ ከዓ ብለይቲ ሲ ናብዛ ከተማ እዚኣ ኪድ፣ ገና ገና ዝድሕኑ ኣለውኒ ኢሉኒ ይብል። ጎይታ ኣብ ዘለዎ ኣሕዋተይ፣ ኣብቲ ጎይታ ዘለዎ፣ ኣብቲ ሓርነት ዘለዎ፣ ህላውነት ኣምላኽ ዘሎ ኣብኡ ናይ ሓጎስ ምልኣት ኣሎ። ቅዱሳን፣ ህላውነት ኣምላኽ እዩ ዘድልየና። ገርመኩም ገዛ፣ ሓቂ ክዛረበኩም ሎማዓንቲ ንዓና ሓንሳብ ሓንሳብ ክጽሊ ከለኹ ገዛ የድልየና እዩ፣ ብርግጽ ንፈልጦ ኢና። ንዓና ዘድልየና እቲ ኣውራ ነገር ግን ዝገርመኩም ህላውነት ናይ የሱስ ክርስቶስ እዩ ኣሕዋተይ። ገዛ ሃሊካ ክርስቶስ እዚ ሃለወካ ኣሕዋተይ። ገዛ ክንዲ ገለ ኸውን ዓቢ ዓቢ ገዛ ሃሊካስ የሱስ ዘይብሉ እንታይ ይኸውን? ሃብቲ ክንዲ ገለ ብዙሕ ሃሊካስ ክርስቶስ ዘይብሉ ኣሕዋተይ። እዚ ነቲ ሃሊካ ክርስቶስ ህላውነቱ ዘይብሉ፣ ብዘይ ክርስቶስ ዝምቅር ናብራ የለን ኣሕዋተይ። ክርስቶስ ንንእሽተይ ነገር ኣብቲ ምድረ በዳ፣ ኣብቲ ጎዳጉዲ፣ ኣብ ማእሰርቲ፣ ኣብቲ ጽኑዕ ማእሰርቲ ሓጎስ ዝልውጥ ኣሕዋተይ። ዝሓለፈ እዋን ከም ዝረኣናዮ ርኢኹም፣ ሃዋርያ ጳውሎስ ኣብቲ ቤት ማእሰርቲ ከሎ ምዕራፍ 16 ግብሪ ሃዋርያት ተሪኢኹሞ፣ ቀጥቂጦም፣ ቀጥቂጦም እቶም ሮማውያን፣ ኣእዳዉ ድማ ምስ ጉንዲ ኣጽኒዖም ምስ ኣሰርዎ፣ ኣብኡ ኮይኖም ድማ ብዜማ ገይሮም ንእግዚኣብሔር የመስግንዎ ነበሩ። ዘመስግን፣ ዝተሓጎስ የመስግንዎ። ኣብ ክንዲ ዘጉህዩ፣ ኣብ ክንዲ ዝበኽዩ የመስግኑ። ምኽንያቱ ጎይታ ኣብቲ ቤት ማእሰርቲ ምስኦም ስለ ዝነበረ፣ ኣብቲ ጎይታ ዘለዎ ኣብኡ ሙሉእ ሓጎስ ኣሎ ኣሕዋተይ። ኣብቲ ህላውነት ኣምላኽ ዘለዎ፣ ኣብቲ ንሱ ክብሪ ዘለዎ፣ ኣብቲ ክብሪ ኣምላኽ ዝግለጸሉ ገለ ይሃልዎ፣ ገንዘብ ኣይሃልዎ፣ ንብረት ኣይሃልዎ፣ ፍልጠት ኣይሃልዎ፣ እዚ ነቲ ኣይሃልዎ፣ ሙሉእ ኮምፕሌት ሓጎስ ግን ኣለዎ። ዳዊት ዝገርመኩም ዘፍርሃቶ ሓንቲ ነገር እያ። ሓጢኣት ምስ ገበረ ንግስነተይ ኣይትውሰዳ ኣይበሎ። በጓ በላ ትደሊኻ ንዓ ኢሉ። ስልጣነይ ኣይትውሰድ። ሓንቲ ነገር ለሚንዎ፣ ቅዱስ መንፈስካ ኣይተግድፈኒ ኢሉ። ኣብቲ እንግሊዝኛ ክገርመኩም ህላውነትካ ኣይተግድፈኒ ኢልዎ። Don't take your presence from me። ኣሕዋተይ፣ ህላውነቱ ዝገርመኩም ምስ ክርስቶስ ሕብረት ዘለዎ ዳዊት ከም ዝበልኩኹም ኣብ ህላውነትካ ናይ ሓጎስ ጽጋብ ኣሎ ኢሉ። ካብቲ እኽሎምን ወይኖምን ምስ በዝሓሎም ዝሕጎስዎ ኣብሊጽካ ኣብ ውሽጠይ ሓጎስ ኣንበርካ። ህላውነት ናይ መንፈስ ቅዱስ፣ ህላውነት ናይ የሱስ ክርስቶስ ካብ ብገንዘብ ኣይርከብ፣ ብንብረት ኣይርከብ፣ ብሰበይቲ ኣይርከብ፣ ብሰብኣይ ኣይርከብ፣ በዝን በትን ዘይርከብ ናይ እግዚኣብሔር ሙሉእ ሓጎስ ኣሎ ኣሕዋተይ። ክርስትያን ብነገራት ክንሕጎስ ከምቶም ደገ ዘለዉ ሽዑ ኣብ ቤት እግዚኣብሔር ሕጂ ኩሉ ኮይኑ፣ ኩሉ ሓደ ኮይኖም እቶም ደገ ዘለዉ ሓቆም እኮ እዮም። ንዓና ርኢና ጉህያት። ምኽንያቱ እዚ ኮነለይ እናበልና ድሓን ክጽሊ ከለኹ እናበልና ገርመኩም። መጽሓፍ ቅዱስ ግን ንሕና ኣብቲ ህላውነቱ ነገራት ኣይሃሉ ኣይሃሉ፣ ኩነታት ይፈጸም ኣይፈጸም፣ ይቕናዕ ኣይቕናዕ፣ እስኪ ቅዱሳን ብዛዕባ ህላውነት ክሎ ምሸት እስኪ ንእሽተይ ክዛረብ ፍቐዱለይ። ህላውነቱ ደቂ እስራኤል ሓደ መዓልቲ እግዚኣብሔር መሰ ኸረይዎ ፋይን ኢሎም። ንኸነኣን ዲኹም ክትከዱ ደሊኹም ኢሎም። እወ ኢሎሞ። መልኣኽ ክልእኸልኩም እሞ መልኣኸይ ጸላእትኹም እናቐዳደደስ ከነኣን ከብጽሓኩም እዩ ባይ ኢሎም። መልኣኽ ከነኣን ደሊኹም ኣለኹም ኣይኮነን ድዩ? መዓርን ጸባን እተውሕዝ ኣላ ንሳ። መልኣኸይ ምሳኹም ክወጽእ እዩ። ነቶም ኣብ ቅድሚኹም ዘለዉ ጸላእትኹም ብምልኦም 32 መንግስታት እናቐዳደደ ከብጽሓኩም ኢሉ። ሙሴ ናይ ኣምላኽ ሰብ ግን ህላውነት ዝተለማመደ እዩ። ሙሴ ናይ ኣምላኽ ሰብ ከነኣን ኣይኮነን ዘሐጉሶ ኣሕዋተይ። ከነኣን ምብጻሕ ኣይኮነን ዘሐጉሶ። ጸላእቱ ምስዓር ኣይኮነን ዘሐጉሶ። እንታይ ኢልዎ መስለኩም? ምስ ገጽካ ምሳና፣ ህላውነትካ ምሳና ዘይከይድ ተኮይኑ ሲ ኣብዚ ግደፈና ኣይንኸይድና ኢልዎ። ቅዱሳን፣ ህላውነትካ ንስኻ ምሳና ዘይትኸይድ ተኮይንካ መልኣኽ ኣየድልየናን ኢልዎ። መልኣኽ ኣየድልየና፣ ንስኻ ኢኻ ተድልየና ኢልዎ። ንሕና ሓጎስና፣ ሃብትና፣ ክብረትና፣ ሞጎስና፣ ጽባቐና ንስኻ ኢኻ። ከነኣን ኣይኮነን ዘድልየና፣ ብልዒ ኣይኮነን ዘድልየና፣ መስተ ኣይኮነን ዘድልየና፣ ምርኮ ኣይኮነን ዘድልየና፣ እተድልየና ንስኻ ኢኻ። ህዝቢ ኣምላኽ ሎሚ እስኪ ናይ ብሓቂ እስኪ ገንዘብ ኣይኮነን ዘድልየኒ፣ ሰበይቲ ኣይኮነን ዘድልየኒ፣ ሰብኣይ ኣይኮነን ዘድልየኒ፣ ቆልዓ ኣይኮነን ዘድልየኒ፣ ካብ ዘለናዮ እስኪ ሓፍ ኢልና እስኪ ህላውነት ብጣቕዒትን ብዕልልታን እስኪ ነዚ ህላውነት እስኪ ካብ ዘለኹም እስኪ ሓፍ በሉ። ብዙሕ ኢልኩም ደኣ፣ ብዙሕ ኢልኩም ደኣ። ትግርኛ ዛረብ ኣለኹ እንዴ? ትግርኛ ዛረብ ኣለኹ ዶ ብሩኻት? እስኪ ገንዘብ ኣይኮነ ዘድልየና፣ ንብረት ኣይኮነ ዘድልየና፣ ከም ናይ ሙሴ መንፈስ ከሎማዓንቲ እስኪ ከነኣን ኣይኮነ ዘድልየና፣ ንዓና ዘድልየና ገጽካ እዩ፣ ህላውነትካ እዩ። እስከ ንበል ብጣቕዒትን ብዕልልታን እስከ ንግለጾ። ሃሌሉያ! ህላውነትካ እዩ። ጎይታ ይባርኩም። ኣብ ዘለኹም እሞ ተቐመጡ። ቅዱሳን፣ ኣብ ህላውነት ኣምላኽ ምንባር ምስ ገደፍናዮ ምድረ በዳ ኮይኑና። ዓዲ እንግሊዝ እኳ ምድረ በዳ ኮይኑና፣ ገርመኩም ኣሕዋተይ። እቲ ህላውነት ስለ ዘየለ ንኣምላኽ ንወዱ ንየሱስ ክርስቶስ ስለ ዝረሓቕናዮ፣ ምስ ክርስቶስ ዘለና ሕብረት ርሑቕ ስለ ዝኾነ፣ ዘለናዮ ሃገር ብምድራዊ ኣዘራርባ መዓርን ጸባን ዘውሕዝ ሃገር እዩ። ሓቂ እንድሕር ተዛሪብና፣ እዚ ዘለናዮ ሃገር እግዚኣብሄር ብዕላማ ዘምጻና ሃገር፣ ምስ ንፈልጦ ዝነበርናዮ ሃገር ኮነ፣ ምስ ንፈልጦ ኣብ ዓለም ዘሎ ሃገር ኮነ፣ መዓርን ጸባን ዘውሕዝ ሃገር እዩ ክበሃል ይከኣል እዩ። ኣብዚ መዓርን ጸባን ዘውሕዝ ሃገር ግን ሓጎስ የለን። ምኽንያቱ ህላውነቱ ስለ ዘየለ፣ ብነገራት ስለ ዝተካናዮ፣ ካልእ ነገር ስለ ዘቐደምና፣ ከነጉረምርም ስለ ንውዕል። ትማሊ ስለ ዘይነበርኩም ብዛዕባኡ ክደግሞ ኣይክእልን እየ፣ ከም ግዜ የብለይን። ምጉርምራም ስለ ዝመልአ ህይወትና ነጉረምርም፣ ነጉረምርም፣ እዚ ዘይኮነለይ፣ እዚ ዘይገበረለይ፣ እዚ ዘይኮነ፣ ከነጉረምርም ንውዕል። ሓጎስ ዝበሃል የለን። ሓጎስ ብጥቓና ኣይሓልፍን እዩ። ቅዱሳን፣ ንክርስቶስ ምስ ረኸብና ኩሉ ረኸብና። ክርስቶስ ዘለዎ ኩሉ ኣለዎ ኣሕዋተይ። ህላውነቱ ዘለዎ ኩሉ ኣለዎ። እስከ ክውድእ ከለኹ ሲ ብሓደ ነገር ክውድእ እስኪ። ክርስትያን ብእምነት እምበር ብምርኣይ ኣይኮነን ዝዛረብ ዝነብር። ስለዚ ሓደ ክፍሊ እሞ ከም ብበልኩም ካብ ውሽጥኩም እስከ ምሳይ ክትሓብሩ ተስፋ ገብር። ኦም በለስ ኢሉ እምባቆም ዝበሃል ነቢ ኣይክትዕንብብን እያ። ኣብ ኣታኽልቲ ወይኒ ኸዓ ፍረ ኣይክህብን እዩ። ፍረ ኣውልዕ ከዓ ክጠልም እዩ። ጉርሁ ምግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ ኣሓውን ካብ ደንቤታት ክሰኣና እየን ኢሉ። እቲ ኩነታት ኩሉ ጸልማት እዩ። ኦም በለስ ኣይዕንብብ፣ ኣታኽልቲ ወይኒ ፍረ ኣይህብ፣ ፍረ ኣውልዕ ይጠልም፣ ግርሁ ድማ ምግቢ ኣይክህብን ኢሉ። ኣባጊዕ ካብ ደንበ ክጠፍኣ፣ ኣሓውን ካብ ደንበታት ክሰኣና እየን ኢሉ። ደሓር ቀጺሉ ግን ኣብ ሙደይ እየ፣ ክብሪ ንኣምላኽ ይኹን። እዚ ነቢ ግን ኣብ መጨረሻ ኣነ ግና ኢሉ ብእግዚኣብሔር ባህ ክብል። ሪኦ ኣለኹም? እቲ ኩነታት ኩሉ ሕማቕ እዩ ዘሎ። ፍረ የለ፣ ከብቲ የለ። ኣነ ግና ኢሉ ሚስጥረይ ሓጎሰይ ብእግዚኣብሔር ባህ ክብል ኢሉ፣ ብኣምላኽ ምድሓነይ ከኣ እልል ክብል እየ ኢሉ። እግዚኣብሔር እቲ ጎይታ ሓይለይ እዩ፣ ንሱ ነእጋረይ ከም ናይ እራብ ይገብረን፣ ኣብቲ በሪኽ ቦታይ እውን ከመላልሰኒ እዩ ኢሉ። ዝገርመኩም ይዝምር እዩ ዘሎ። ምናልባት እቲ ክፍሊ ንመርጌታ ብመሰንቆ ዝብል ዘሎ ኣብ እንግሊዝኛ ረኣይዎ፣ ንናይ ሙዚቃ መራሒ ወይ ከዓ ንኣምልኾ መራሒ ተጻሓፈ እዩ ዝብል። እቲ መራሒ ኣምልኾ ክዝምር ከሎ ወይ ከዓ እምባቆም እንታይ ይብል ኣሎ? እዚ ኩሉ ክኸውን እዩ፣ ኣነ ግና ብእግዚኣብሔር ብኣምላኸይ ባህ ክብል እየ፣ ብኣምላኽ ምድሓነይ ከዓ እልል ክብል እየ ኢሉ። ካብ ዘለናዮ ሓፍ ኢልና እስከ ሎሚ ህይወትና ዘይፈረየ ክኸውን ይኽእል እዩ። ኦም በለስ ኣይዓንበበን፣ ኣታኽልቲ ወይኒ ፍረ ኣይሃበን፣ ፍረ ኣውሊዕ ጠሊሙ፣ ግርሁ ድማ መግቢ ይህብ የለን፣ ኣባጊዕ ድማ ካብ ደንበ ጠፊኤን፣ ከብቲ እውን ካብ ኣሓ እውን ካብ ደንበታት ጠፊኤን ኣለዋ። ኣነ ግና እስከ ንበሉ ሎማዓንቲ ኣሕዋተይ፣ ንሕና ግና ተስፋ ዝህብ የለን በልዎ። ኩነታተይ ኩሉ ጸልማት እዩ፣ ነገራተይ ኩሉ ተዓጽወ እዩ ዝመስል፣ ኩሉ ነገር ተበተነ እዩ ዝመስል፣ ወላ ሓደ የለን። ኣነ ግን ናይ ምሕጓሰይ ናይ ሓጎሰይ ሚስጥር፣ ናይ ባህታይ ሚስጥር፣ ኣነ ግና ብእግዚኣብሔር ባህ ክብል እየ፣ ክሕጎስ እየ፣ ብኣምላኽ ምድሓነይ ድማ እልል እልል ክብል እየ። እስከ እልል በለሉ እስከ፣ ናይ ብሓቂ እስከ ኮይንኩም እስኪ እልል እስከ በልሉ ኣሕዋተይ። ብኣምላኽ ምድሓነይ እልል ክብል እየ ኢሉ። ብኣምላኽ ምድሓነይ እልል ክብል እየ። በቲ መድሓንየይ እልል ክብል እየ። በቲ መድሓንየይ እልል ክብል እየ። ኦም በለስ ጠፊኡ ኣሎ፣ ኣይዓንበበን። ፍረ ወይኒ እውን ፍረ ኣይሃበን። ኣውሊዕ ኸዓ ጠሊሙ ኣሎ። ግርሁ ድማ ምግቢ ይሃበን። ኣባጊዕ ኣብ ደንበታት የለዋን፣ ኣሓ ድማ ካብ ደንበ ጠፊአን እየን። ንሕና ግና ብእግዚኣብሔር ብኣምላኽና ንሕጎስ፣ ባህ ይብለና ኣሕዋተይ። እስከ ዳውና ሓፍ ኣቢልና እምበኣር እስኪ ኩነታትካ ሕማቕ ነይሩ ክኸውን ይኽእል እዩ። ኣይሰለጠን ክኸውን ይኽእል እዩ። ገሊኡ ተባላሽዩ ክኸውን ይኽእል እዩ። ነገራት ጠሊምካ ክኸውን ይኽእል እዩ። ግርሁ ጠሊሙ ክኸውን ይኽእል እዩ። ነገራት ተባላሽዩ ክኸውን ይኽእል እዩ። ገና ዘይሰለጠ ነገር ኣሎ፣ ሓቂ እዩ። ዝተባላሸወ ነገር ኣሎ፣ ሓቂ እዩ። ዝጠፍአ ነገር ኣሎ፣ ሓቂ እዩ። ፍረ ዝኸልአ ነገር ኣሎ፣ ሓቂ እዩ። እዚ ኩሉ ይኹን ብዘየገድስ፣ ኣነ ግና ብእግዚኣብሔር ብኣምላኸይ ብወዱ ብየሱስ ክርስቶስ ባህ ክብለኒ እዩ። ክሕጎስ እየ። ብጎይታ ተሓጎሱ፣ ደጊመ እውን ተሓጎሱ እብል ኣለኹ። ድሌትኩም ዘበለሲ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። ብዝተረፈስ ኣሕዋተየ፣ ካብ ሕጅስ ኣሕዋተየ፣ ብእግዚኣብሔር ብኣምላክኩም ባህ ይበልኩም፣ ብኣምላክኩም ተሓጎሱ። ህዝቢ ኣምላኽ ብሓጎስ እዩ ክፍለጥ ዝግብኦ። ክርስትያን ብሓጎስ እዩ ዝፍለጥ። እግዚኣብሔር ብዝሃቦ ባህታ እዩ ዝሕጎስ። ብፍስሃ ናይ እግዚኣብሔር እዩ። ብባህታ ናይ ኣምላኽ እዩ ዝመላለስ። ኩነታቱ ብዘየገድስ፣ ነገራቱ ብዘየገድስ፣ ዝተበላሸወ ነገር ኣሎ ዶ? እግዚኣብሔር እሙን እዩ። ኣሕዋተይ፣ ኣምላኽ ክኽሕሰካ ስለ ዝደለየ እዩ። ነገር ዶ ተበላሽዩ ኣሎ? ግዲ ይብልካን። እግዚኣብሔር ብዕጽፊ ክኽሕሰካ እዩ። ናይ እዮብ ኣምላኽ እግዚኣብሔር ኣምላኽካ እዩ። ንእዮብ ዝኸሓሰ ኣምላኽ ኣምላኽካ እዩ። ንእዮብ ብዕጽፊ ደሪቡ ዝኸሓሰ ኣምላኽ እዩ። ዝኽሕስ ኣምላኽ ኣሎካ። ዝኽሕስ ኣምላኽ ኣሎኪ። ዝርኢ ኣምላኽ ኣሎካ። ዝግደስ ኣምላኽ ኣሎካ። ብዛዕባኻ ግዲ ዝብሎ። ሎሚ እምበኣር እምነትና ነንቀሳቕሶ ኣሕዋተይ። እስኪ ኩነታትና ኣይፈልጦን፣ ዘለናዮ ኩነታት ነፍሲ ወካፍና ኣይፈልጦን፣ ባዕልና ግን ንፈልጦ። ሎሚ ግን እስከ ጠምትዎ እስከ፣ ነገራት ተበላሽዩ ኣሎ፣ ሓቂ በልዎ እስከ። እዚ ኣይቀንዐን፣ ሓቂ በልዎ እስከ። ግርሁ ጠፊኡ ኣሎ፣ ነገራት ኣይለምዐን፣ ከም ዝሓሰብክዎ ኣይኮነን። ኣነ ግና ብነገራት ኣይኮንኩን ዝሕጎስ፣ ኣነ ግና በዚ ኮንኩን ዝሕጎስ። ናይ ሓጎሰይ ሚስጥር፣ ኣነ ምስ ክርስቶስ መይተ፣ ምስ ክርስቶስ ተንስኤ፣ ኣብ የማን ኣምላኽ ኣብ ሰማያት ዝተቐመጥኩ ሰብ እየ። ዝደሓንኩ፣ ዳግም ዝተወለድኩ፣ ብክርስቶስ ተፈለጥኩ፣ ኣብ ሰማያት ፍሉጥ፣ ኣብ እግዚኣብሔር ኣቦ ኣብ ዝፋን ኣምላኽ ንምእታው ብቑዕ ዝኾንኩ። ስለዚ ብኣምላኸይ ይሕጎስ ኣለኹ። በቲ ዝሰዓረ ሕጎስ ኣለኹ። በቲ ዝሰዓረ ሕጎስ ኣለኹ። እቲ ሰዓሪ ኣምላኸይ ስለ ዝኾነ፣ እቲ ስልጡን ኣምላኸይ ስለ ዝኾነ፣ ነቲ ማሕተም ዝፈትሖ ኣምላኸይ ስለ ዝኾነ፣ እቲ ሃብታም ኣምላኸይ ስለ ዝኾነ፣ እቲ ክቡር ኣምላኸይ ስለ ዝኾነ፣ እቲ መጎስ ኣምላኸይ ስለ ዝኾነ። እስከ ኣሕዋተይ፣ ሎሚ ምሸት እስከ ኣብ ቤት እግዚኣብሔር ክንመጽእ ከለና ኣነባብራና ክንልውጦ ኣለና። ሎሚ ምሸት እስከ ሓጎስ ምሕጓስ ክንጀምር ኢና ኣሕዋተይ። ሓጎስ ክንፈሪ ኢና። ሓጎስ፣ ድምፂ ሓጎስና ክሳብ ርሑቕ ይሰማዕ። ድምፂ ሓጎስና ክሳብ ርሑቕ ይሰማዕ። ኣምላኽና፣ ሓይሊ ኣምላኽና ምሳና እዩ ኣሕዋተይ። እግዚኣብሔር፣ ሓጎስ እግዚኣብሔር ሓይልና እዩ። ተዓዲግና ኢና ኣሕዋተይ፣ ተዓዲልና ኢና ኣሕዋተይ። ኧረ ክቡር ዕጫ በጺሑኒ ኢሉ ዳዊት ቅዱሳን። ኧረ ክቡር ዕጫ በጺሑኒ ኢሉ። ኧረ ክቡር ርስቲ በጺሑኒ፣ ክቡር ርስቲ በጺሑኒ፣ ክቡር ዕጫ በጺሑኒ። ብኣምላኸይ ይሕጎስ ኣለኹ፣ ብኣምላኸይ ይሕጎስ ኣለኹ ንበሎ እስከ። ይሕጎስ ኣሎ ልበይ ብኣኻ እስከ በልዎ። ብኣኻ ሕጎስ ኣለኹ በልዎ እስከ። ሚስጥር ሓጎሰይ ንስኻ ኢኻ። ሓጎስ ትፈሪ ኣለኹ እስከ። ሓጎስ ከፍረ ኢሎም ምሸት ኣሕዋተይ። ናይ ትማሊ እናረሳዕኹም፣ ናይ ትማሊ እናረሳዕኹም፣ ናይ ሎም መዓንቲ ሕሰቡ ኣሕዋተይ። ሃዋርያ ጳውሎስ ከምዚ ኢሉ፣ ብድሕረይ ዘሎ እናረሳዕኹ፣ ናብ ቅድመይ ዘሎ እናተመጣጠርኩ፣ ናብቲ ዓስቢ ዓወት ኣቢለ እጎይ ኣለኹ። ናብቲ ጽዋዕ ኣምላኽ፣ ናብቲ ዓስቢ ዓወት ኣቢለ እጎይ እመጣጠር ኣለኹ። ናይ ትማሊ እናረሳዕና፣ ናይ ትማሊ እናረሳዕና ቅዱሳን፣ ናይ ሎሚ እናሓሰብና። ሃሌሉያ። ሓጎስና ንስኻ ኢኻ። እስከ ተሓጎሱ ብጎይታ ኣሕዋተይ። ብጎይታ ተሓጎሱ። ብጎይታ ተሓጎሱ። ብነገራት ኣይበልኩም፣ ብጎይታ ተሓጎሱ። ከምታ ዘለዋ ንሱ ከምኣ ክንሪኦ ስለ ዝኾንና፣ ንሕና እውን ንዕኡ ክንመስሎ ስለ ዝኾንና፣ ንዕኡ በቲ ዘይልወጥ ሓይሉ ክልውጠና ስለ ዝኾነ፣ በቲ ኩሉ ዝመልከሉ ሓይሉ ንዕኡ ከምስለና ስለ ዝኾነ፣ ኣብ ዘለኣለም ኣብ ቤቱ ከንብረና ስለ ዝኾነ፣ ስለ ዘጽደቐና፣ ስለ ዝተቐበለና፣ ውሉዱ ስለ ዝገበረና፣ ብጎይታ ተሓጎሱ። ደጊመ ተሓጎሱ እብል ኣለኹ። ብጎይታ ተሓጎሱ። ደጊመ ተሓጎሱ እብል ኣለኹ። ምናልባት ኣብዚ ማእኸልና ፍሉይ ሓዘን ዝስማዓኩም እንተለኹም፣ መንፈስ ኣምላኽ ኣብ ማእኸልና ስለ ዘሎ፣ ቀልጢፍኩም ውፁ እሞኒ ጓሂ ተለኩም፣ ኣብ ውሽጥኹም ኣነስ እጉህ ኣለኹ፣ ኣነሲ ብገለ ጉሄ ኣለኹ ውሽጠይ ኣብይኒ ትብሉ ተለኹም፣ ሎሚ ብጸሎት ክንሕግዘኩም ንኽእል ኢና። ቀልጢፍኩም ናብ ቅድሚት ምፁ፣ ግዜ ስለ ዘይብልና። እንተ ደኣ ኣለኹም ኮይንኩም፣ ኣብ ቤት እግዚኣብሔር ቤት ፍስሃ እዩ፣ ቤት ሓጎስ እዩ። መጽሓፍ ቅዱስ ጎይታ ከምዚ ኢሉ ኣሎ፣ "ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ናብ የሱስ ንዑ፣ ናብ የሱስ ንዑ።" ስለዚ ኣብ ውሽጥኹም ጓሂ ዝስማዓኩም ፍሉይ ጓሂ ተለኹም ክትመፁ ትኽእሉ ኢኹም፣ ክንጽልየልኩም። ፍሉይ ዓይነት ጓሂ ምሕጓስ ስኢነ ኣለኹ እትብሉ ተለኹም፣ ፈጺመ ክሕጎስ ተበልኩ ወላ ሓጎስ ምፍራይ ስኢነ ኣለኹ ትብሉ ተለኹም፣ ክንጽልየልኩም ይከኣል እዩ። ነኽብረካ ኣለና እግዚኣብሔር፣ ብኣኻ ንሕጎስ ኣለና። ሚስጢር ሓጎስና ንስኻ ኢኻ። ሎሚ ምሸት እግዚኣብሔር ድምፅና ክሳብ ወሰን ምድሪ ይሰማዕ። እግዚኣብሔር ኣብ ቤትካ ሓጎስ ከም ዘሎ፣ ህዝብኻ ሕጉስ ምዃኑ እግዚኣብሔር፣ ህዝብኻ ብኣኻ ከም ዝፍሳሕ ዓለም ኩሉ ትፍለጥ። በኢየሱስ ክርስቶስ ስም እግዚኣብሔር ንጽሊ ኣለና። ጉሁያት ሕዙናት ኣብ ቤትካ ይምፁ እሞ እግዚኣብሔር ንስኻ በቲ ኩሉ ትመልከሉ ሓይልኻ ብመንፈስካ ጌርካ ኣብ ቤትካ ከተሐጉሶም ንጽልየሎም ኣለና። በኢየሱስ ስም እግዚኣብሔር ካብ ህዝብኻ ሓጎስ፣ ኣብ ህዝብኻ ሓጎስ ስለ ዘምጻኻ ተመስገን። እግዚኣብሔር ሓዘን ህዝብኻ ስለ ዘውቃዕኻ ተመስገን። እግዚኣብሔር ሎሚ ምሸት ብዝሰለጠና ኣይኮነን፣ ብዘለና ዘይብልና ኣይኮነን። ሎሚ ምሸት ግን ብኣኻ ብኣምላኽና ንሕጎስ ኣለና። ብኣኻ ብኣምላኽና ባህ ይብለና ኣሎ። እልል ንብለልካ ኣለና። እስከ እልል ንበለሉ። ተመስገን። በተፍቅሮ ወድኻ ኢየሱስ ክርስቶስ ስም ኣሜን። ጎይታ ይባርኩም። ኣብ ዘለኹም ተቐመጡ።